ኦኬ። ናተይ ኣመትና ሪጋ እያ። ናተይ ሪጋ ሓድነት ሓፍተይ ንስኺ ዘላ ኣድሚን ናተይ ዘላ ሪጋ መስለኒ። ሓደ ሓደ በሉ ናተይ ወይ ነጢረ ከይኮን። ኦይ፣ ኖ፣ ኖ፣ ናተይ ጸኒሓ ነጢረ ኣይኮንኩን ኣይመስለንን። ኦኬ፣ ግን ናተይ ሪጋ ነይራ መስለኒ። ይስማዕ ኣለኹ? ይስማዕ ኣለኹ? ኦኬ። ኦኬ፣ ሓራይ፣ ድሕሪ ሕዚ ሓራይ፣ ቻው። ሕጂ ዝበኣሱ ዘለዉ ናይ ቀደም እዩ። ንሕና ደሞ ናይ ቀደም ደሞ ከምዚ፣ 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 ከምዚ ኢልና ቅድም ናይ ሃቲተዮ ነይረ። ሕጂ ቅድሚ ነፃነት 10 ዓመት ዝኾነ ሰብ ሕጂ 38 ዓመት ኮይኑ። ሕጂ እሳቶም እዮም እኮ በቃ ከምዚ ዘይከበርኩም፣ ከምዚ ዘይኮንኩም ምናምን እንዳበሉና፣ ንሕና ባህልና ንፈልጦ ኢና። ባህለ ሕጂ ወለዶ ዘሎ ጨፍጨፈ በዚ መንግስቲ እዩ። በቃ እዚ መንግስቲ ንምንታይ ኣምላክ ኮይኑ ኣይመጽእን? እንተጨፍጭፉና ንሕና ዘገድሰና ነገር የሎን። ተረዲ? መንም ሰብ ተሰዊእዎ ኣለዉ። ሁሉ ሃውና፣ ሃውቡና፣ ከምዚ፣ ከምዚ፣ ኩሉ ሻ ናይ ቀደም እንዳምጻእኩም ከምዚ ምናምን ናይ ቀደም በኣሲ እንዳምጽኡ ከምዚ፣ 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 ከምዚ ዝልውስና ሕጂ እንታይ ንገብር ኣለና? በቃ እሱ እኮ እዩ። እቲ መልሲ እኮ ሕጂ እንታይ ንገብር ኣለና እዩ። ኣብ ሕጂ እኮ፣ ኣብ ሕጂ እንታይ ይገብር ኣሎ? እቲ ነፃነት ኣምፂኡ ዝበሃል መንግስቲ እንታይ ይገብር ኣሎ? እሱ እኮ እዩ። ወላ ኣዴኻ እኮ ወሊዳትካ እኮ ዘየበትካ እኮ ኣዴኻም እኮ ትገድፋ እያ። ትሃርመካ፣ ኩሉ ነገር ዘይትገብረካ፣ ግቡእካ ዘይትገብረልካ እንተኮይንካ፣ ከም ብባዮሎጂ ኣዴኻም እኮ ገዲፍካያ ትኸይድ። ጎረቤት ካልእ ሰበይቲ ተይበካ እንተኮይና፣ ኣዴ ትብላ ንዓ። ብግዲ ንስኹም በቃ ኩሉ ነገር ነፃነት እሱ ስለ ዘምፀ በቃ ከም ድላዩ ኩስትረና፣ ሓረና፣ በቃ ኩሉ በልዒና እኮ፣ ኩሉ ነገር ተገይርና። በዚ መንግስቲ ዘይተገበረ ነገር እንግዲህ ንገሩና። ያውንም ብደርግ ኩሉ ኣይተገበርና። በዚ መንግስቲ ዘይተገበርና ነገር ንገሩና። ንገሩና። እንታይ ዘይተገበርና ኣለና? ተመሊስኩም ንኡ ዝድግፍ ነገር፣ ንኡ ዝብል ነገር፣ ንኡ ዝገብር ነገር ትዛረቡ ኣለኹም። ኣነ ግን እንታይ ኣእትወኩም? ኩሉ ዝመጽእ ሰብ ናይ ቀደም ከምዚ፣ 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 ከምዚ። ኩሉ በቃ እቲ ቃልስና ዝነበረ እቲ ህዝቢ ብህዝቢ ኤርትራዊ ደጊፍዎ ነይሩ። ኤርትራዊ ዝደለዮ ደሞ ገና ኣይመጸን። በቃ ኣይመጸን። በቃ ንሃልሞ ዝነበርና፣ ዝገብሮ ዝነበርና፣ ንድግፎ ዝነበርና እቲ ነፃነት ኣይመጸን። በቃ ኣይመጸን። ካርታ ኣምፂኻ፣ ካርታ ከምዚ ከምዚ ኣዴኻ ተትብለኒ፣ ኣነ ነፃነት ዘይብለኒ ገዛ ሰሪኻ፣ ቪላ ገዛ እቲኻኒ፣ ኣፂኻኒ፣ እንታይ ንኣይ ትርጉም ኣለዎ? ወላ በረንዳ ዝሃድር፣ ኣብ በረንዳ ዘለኒ ነፃነት ይሃይሽ። ናይ ቪላ ገዛ ገዚኻ ኣምፂኻ ኣብዚ ንበር፣ ግን ካብዚ ገዛ ከይትወፅእ እንተ ኢልካኒ፣ ናይ እንታይ እዚ ገዛ ኣለዎ ክትብለኒ ኢኻ? ገዛ ሂበዮ ምናምን ክትብለ ኢኻ? ከምኡ ኣይኮነን። ሕጂ ከምዚ ዓይነት ነገር እንታይ ትዛረቡ እንዲ? ሕጂ እኮ ነጊረኩም ኣለኹ። ቅድመ ነፃነት 10 ዓመት ዝኾነ ሰብ 39 ዓመት ኮይኑ ኣሎ። ንስኹም ትዛረቡ ካልእ፣ ካልእ፣ ካልእ ነገር ትዛረቡ። ሕጂ ዘለናዮ ህቶ በቃ ይጨፍልቀና፣ ሕራይ እሱ እኮ እንተኮይኑ ይጨፍልቀና። በቃ ኣምፂኡሉ ኤርትራ ክጨፍልቀና ከም ድላዩ ወላ ብዳ ወርቂ ፈርዩ ክጭፍልቀና ኣለዎ። ብላን ትሰምዕ ደላ? እወ። ካልእ ወጠጥ ተምፅእ ዘለኻ ንስኻ ጥራሕ ኢኻ ሕጂ። ምኽንያቱ እንታይ እዩ ዝብለካ ዘሎ ንሱ ነጊሩካ እዩ። ናይ ጀብሃ ሓንሳብ፣ ሓንሳብ ስራሕ። ወላ ሓንቲ ኣየምፀአን፣ ኣየምፀአን። ኣየምፀአን? ኣፀባቢቑ ናቱ ኣፀባቢቁ ንጀብሃ ፀሪፉ እዩ ከይዱ። በቃ እዚ እዩ በቃ። ወላ ሓንቲ ዝሰማዕክዎ ነገር የለን። እንታይ እሞ ክብለካ፣ ኣውደ ዓመት ምድሪ እንታይ ሓድሽ ዓመት ኣፀባቢቁ ካልእ ነገር ወሲኹ ንጀብሃ ኣማቂሉ ከምዚ ወፃኢ ዘለዉ ዝወፁ ናይ ጀብሃ ክንደይ ዓመቶም? ኣታ ብላን። 90 80 ኮይኖም ኣለዉ ሕጂ። ኣታ ወዲ ብላን። የለውን፣ ሞይቶም ኣለዉ። ሞይቶም ኣለዉ እኮ፣ የለውን እኮ። እስኪ ኣብ ወፃኢ ዘለዎ ጀብሃ እዩ መንእሰያት ኣይኮነ እንዴ ዝቃለስ ካልእ ዘሎ? እንታይ ሂቡካ ንዓኻ ማዕዶ? ንዓዳ እንታይ ሂቡካ? ማዕዳ ምንም ወላ ሓንቲ ዝሃበኒ የለን። እሱ ፀሪፉ ተፀራሪፉ፣ ፀሪፉ ተፀራሪፉ እዩ ከይዱ። ናይ ላንቻ ቀይራ ጎረድ ጎረድ እንዲ ዝረኣየካ ዘሎ ሓቅኻ ኢኻ። እወ። ንሕና ኢና ጎረድ ጎረድ ኣይኮነን፣ ሓቂ እየ ዝብለካ እኮ። ናይ ላንቻ ቀይራ ጎረድ ጎረድ ዝረኣየካ ዘሎ ሓቅኻ ኢኻ። በል ውረድ። ክልቲኡ ነፃ ዝኾነ ሰብ ኣምፅኡ። እዚ ፅልኢ ዘይብሉ ብዛዕባ ኤርትራ ዝዛረብ ሰብ ኣምፅኡ እንጂ ካብ ክልቲኡ ሓደ ወላ ጀብሃ ዝነበረ ወላ ሻብያ ዝነበረ ሰብ እንተሰሚኻ ናቱ ኣፀባቢቑ ናቲ ፀሪፉ እዩ ዝከይድ። በቃ እዚ እኮ እዩ ቃልሲ። ኣብዚ ኮለል ከተብል ሰብ ጥራሕ ክትነብር እንታይ ኣበይ እዩ? ንዓኻ ኪድ ጥራሕ ኪድ ሕጂ ሕዛ ዓሪጋ ሚን እዩ ንዝኾነ ሪጋ እያ መስለኒ። ጽና ድሕሪ ክሕዘልካኒ። ሪጋ እያ ሓረ። ኦኬ ሪጋ እያ። ደሓን ደሓን። ኦኬ። ዝኾነ ርሑስ ሓድሽ ዓመት ይግበረልና። እዞም ኣሕዋተይ ኩልኹም ዓቢኹም ንእሽተኹም ኣብ ገለ ገለ ኢና ንፈላለ ኮይና ኩሉ ሓደ ከለና ኣብ ገለ ገለ ግን ሰብ ክፈላለኻ ናይ ግድን እንድዩ ማለተይ። እዚ ኩሉ ሰብ ካብ ማህፀን ኣደ ከማን ጉራጉራ ዝበሃል ኣሎ። ምፍልላይ ግድን ክህሉ እዩ። ሕጂ እንተ ኣብቲ ናይ ብሓቂ እንድሕሪ ኤርትራውያን እንድሕሪ ኮይንና ብዛዕባ ኤርትራ እንድሕሪ ንሓምም ኮይንና ሕጂ ራስ ሰማ ዝዛረቦ ዘረባ ኩሉ ግዜ ሓደ እዩ፣ ሓቁ ኸኣ እዩ። ግን ኣብ ፀገም እንታይ እዩ ዘሎ እቲ ሽግር ተዛኢልና እቲ ኣብ ተግባር እዩ ከምኡ ዘይተርአ እምበር እዚ ራስ ሰማ ዝዛረቦ ኩሉ ግዜ ኣነ ብጣዕሚ መምህረ እዩ። ካብ ብዙሕ እየ ተማሂረ። ብጣዕሚ ንዑ ክሰምዕ ኣነ እዚ ፓል ከማን ንዑ ክሰምዕ ጥራይ በቃ ወላ ስራሕ ከማን በቃ ክዛረብ ከሎ ንሱ ሓደ ግዜ ስራሕ ከማን እንታይ ሽሙ ዝገብረሉ ነገር ኣሎ። ኖ ኖ ሕጂ ምስሓቅ ወይ ገለገለ ኣይኮነን። ኣነ ናይ ብሓቂ እየ ዝዛረብ ዘለኹ። ራስ ሰማ ክዛረብ ከሎ ዘረቡ ብጣዕሚ ርጡብ ፅፉፍ እዝን እዝን ክኸውን ኣለዎ፣ እዝን እዝን ኣይኮነን፣ እዝን እዝን እዩ ዝብል። ብርግፅ ኣነ እውን ትማሊ ቅድሚ ትማሊ ድማ ሰጒገ እወ ኩሉ ግዜ ዘረባ ንሱ እዩ፣ ግን ኣብ ተግባረ ስለ ድየሎ እዩ እሱ እዩ ዘሎ ሽግርና ከምኡ ኢለ ተዛሪበ። ድሓር ካብኡ እኒኦ ካብዚ ገዛ ተዓፅየ ማለት እዩ። ቀይሕ ሂቦምኒ ኣድሚናት። ሕጂ ኩላና ሓደ ከለና በተሓሳስባ ንረዳዳእ እንዳሃሉና ከለና ሓደ ደፈላለየ የብልና፣ ክንፈላለየ የብልና። ኣነ ግን ሓንቲ ሕጂ ኮምፕሌን ዝገብረላ መጀመርያ ቅድሚ ምዝራበይ ሶል ዝበሃል ኣብዚ ገዛ መፅዩ ኣነ ክትስእ ከለኹ ንግሆ ኣብዚ ኩሉ ግዜ ዝዛረብ ተዛርብዎ ሪጋ እንድያ እዚኣ ሕጂ መሰል ሓንሳብ ኣታ ወዲ ንስኻስ ቆልዓ ኣይኮንካን ዓቢ ኢኻ። ሕጂ ብዛዕባ ሶል ኣይኮንና ንዛረብ ዘለና፣ ብዛዕባ ራእሲ ተሰማ። ራእሲ ተሰማ ርእይትኡ ሂቡ ኣብቲ ዝነበረ ዘምሰየ ገምጋም ኣብኡ ሂቡ ወፂኡ። ብዛዕባ ሶል ኣይኮንና ንዛረብ ዘለና ዋላ ብዛዕባ ገለ እንድሕሪ ክሰምዕ ኣምሲኻ ኮንካ ኣብቲ ጋሻ መፂኡ ዘምሰየ ኣብኡ ገምጋምካ ካብኡ ሓሊፉ ተሪፉ ግዜ ይተቃፅል ግዜ ወርቂ። እሞ እዚኣ ዳ ምድሓን እንታይ ኮይና? ደሓን ኣላ ናይ ጋሻ ይስማዕኮም በላ ናይ ሓቢቢ። ከላስ ጋሻ ናይ ጋሻ ይስማዕኮም። እንታይ ቶፒክ እንታይ ተዛሪቡ ኣይፈልጥን ኣይሰማዕኩን። ኣለዉ ኮፍ ኢሎም ስኢልካ ስማዕ ሓቢቢ። ሕጂ ብዛዕባ ኣለና ዋላ ብዛዕባ ናይ ራእሲ ተሰማ ኣይኮንናን። ራእሲ ተሰማ ፅቡቕ መምህር እዩ። ዓብዪ እሞ ሕጂ ጋሻ እንታይ ተዛሪቡ ይፈልጥን ሊንጎ ሓወይ። ኣይኮነን ሕጂ መፅየ ነሲ በቃ ሕጂ እሞ እዚኣ ነውሪ ድያ ኮይና? ኦኬ በቃ በል ደሓን ስማዕ ሓንሳብ ሕጂ። ሕጂ ነቶም ሰብ ሪጋ ሃቦም ማለት በቃ ኣይሰማዕኩን ኣነ። ጋሻ እንታይ ተዛሪቡ? ከላስ እንተዘይሰሚዕካ ደሓን ቀስ ኢልካ ስማዕ ወይ ከዓ ኣብቲ ሬኮርድ ስምዓዮ እሞ ሽዑ ደሓር ፅባሕ ገምጋምካ ትህብ። ሰማዕካ ዘሎ እቲ ሪኮርድ ፅባሕ ንውዕለሉ ኢና። እንታይ ኮይና እንታይ ኮይና እንታይ ኮይና ህኩት ህኩት ንብሎ እንታይ ኮይና ንሓርቕ ሰብሲ ስምዓኒ እንዶ ጆን ዊልያም። መርሓባ። ምትህልላኽ ንግደፎ እንዶ ሕጂ ምሕራቕ እኳ ኣይኮነን። ኣነ እውን ከዕርፍ ደልየ ክድቅስ ደልየ ከምታ ንስኻ ደቂስካ ዝጸናሕካ ዘይከውን ሃለቆጦ ክሰምዕ ግን ኮፍ ክብል ኣይክእልን እየ ኣነ። እሞ ደሓን ፍቕሪ ሃገር ኣነ እኳ ትማሊ እውን ንግሆ እውን ነጊረካ እኳ ኣነ ሲ ሬድ ነይርኒ ሬድ ሲ ኣልዕሉለይ ኢለኩም። እዚ ዘስሕቕ ዘቋየቕ ነገር የብሉን። ወላ ሓንቲ። ኣነ ከዓ ናይ ጋሻ እንታይ ጋሻ መን ኣንታ ጆን ሓወይ፣ ኣንታ ንዓባ በጃኻ ኣስምዓና። ሕራይ ቶፒክ እንታይ ኢልካ ኣቲኻ ነርካ? በቃ ወሩ ቶፒክ ኣይፈለጥኩን ወላ ሓንቲ ይፈልጥ ነገር። ጽንሓኒ፣ ጽንሓኒ። ንግሆ እንታይ ኢልካ ኣቲኻ ነርካ? ከምዚ እዚኣ ሽመይ ኣነ ኣይቅይራን እየ እዚኣ ፍጽም። እሞ ምናልባት ሬት ዝሃበካ ረሲዑካ ክኸውን፣ ንሱ ከጋጥም እቲ ግደፈሎም ንዓሪጋ ሒዞም ኣለዉ በጃኻ። ከላስ እሞ ወረዳ ኣነ ናይ ጋሻ ኣይሰማዕኩን እንደኾነ ነገር ግን ከላስ ኣዋህልል፣ ኣዋህልል፣ ሕራይ ስማዕ፣ ስማዕ፣ ቀስ ኢልካ ስማዕ። ወሪድ እሞ ወላ ሓንቲ በቃ ጸገም ድሕሪ ከምዚ ኢልካ ግን ከምዚ ኢልካ እዚ ምድሃር እዚኣ ኣነ ሕጂ ተውርደኒ ዘለኻ ከም ኣድሚን ንስኻ። ኣንታ ወዲ ምድሃን ኣብቲ ገምጋም ሃቢና ንብለካ ዘለና። ኣንታ ይሰምዕ፣ ዝኾነ ነገር ግምገል እየ፣ ምኽንያቱ ዘይሰማዕኩ እሞ ከላስ ዘይሕር ሰሚዕካ ውረድ፣ ሓንቶም ክሰምዑ ዘምሰዩ ገምጋሞም ክህቡ። ደሓር ናብ ካልእ ቶፒክ ክንዛረብ ትብሎ ዘለኻ ደሓር በለኒ፣ ዋላ ንዓይ ዋላ ናይ በዓል ሱር ተዛረብ፣ ዋላ ናይ በዓል ራእሲ ተዛረብ። ኦራይት፣ ኦኬ። ኦኬ። ንዓኻ ነዳል። ነዳል ኣለኻ ዶ? ነዳል። ኣርደል፣ ኣርደል፣ ኣርደል እንታይ ዓይንና ዋላ ሕውዙዝ ኢልና እኮ። ኣርደል ጋሽ። ሃሎ፣ ሃሎ። ይስማዕ ዶ? ሶሪ። ድሕሪ እድሪስ ኣጎኒ ሕዛ። ይስማዕ ኣለኹ? እወ፣ እወ። ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ሰላም፣ ሰላም እሞ ኩላኹም ቅድም። ያ፣ እዞም ሰብ ኣሜሪካን ካናዳን ድማ ሓድነት። ኤኒወይ፣ ሎሚ ዶንጌ እንደ ዜና ርእየዮ፣ ካብ ስራሕ ምስ መጻኹ ገለ መለ ነርወይሲ ዳርጋ ሰዓት ቅድሚ 2 ሰዓት እየ ርእየዮ ማለት እቲ መሰጅ ክሰደልኩም ከለኹ ማለት እዩ። ሽዑ እንታይ ተራእዩኒ? ትማሊ ምሸት ኣባኹም ምሸት ኣባና ኣጋ ወጋሕታ ዋይ ቁሪ ዘሎ ክትብሉ ምስ ሰማዕኹ ክሲ ተራእዩኒ ማለት እዩ። ዋ፣ ኦይ፣ ኣነ ደኣ እዚ እንታይ ደኣ ኣርኪቡሎም ድዩ ከምዚ ከማና ኢለስ፣ ሕጂ ምስ ረኣኽዎ እቲ ዜና ግን ትዝ ኢልክኒ። ብኸምኣ እየ ሕማቕ ዌዘር ርእየ ነይረ እሞ ደሓን ዲኹም ዝበልኩህ እምበር፣ ዶንጌ ስለ ዝረኣኽዎ እየ። ድሓር ኣብዚ ዓዲ ኣነ ካብቶም ሕማቕ ዜና ሰብ ደዊሉ ዝሕብረኒ እየ ማለት ዶንጌ እየ ዝርኢ። ሕጅስ ብኸምኣ እየ ንክዶንጊ ኢለ ይኾንኩን፣ ግን ትማሊ ምሸት ትብልያ ነበርክ፣ እቲ ኣቁሪ ተማርርያ ስለ ዝነበርክ ስለ ዝተሰማዓትኒ እያ። ኤኒወይ፣ ብዛዕባ ናይ እዚ ጋሻ እኳ ብዙሕ ኣይዛረብን እየ። ፍቕሪ ሃገር ግን ቁሩብ በርቲዕኻና። ሕጂ ዶ ካባኻ ፈሪህና ኣብ ማህፀን ኣደና ክንኣቱ ኬና? መዓት ሰባት ባውንስ ጌርካ፣ መዓት ሰባት ዘይትሰማምዖም እንታሽሙ እንዳገበርካ፣ ሕጅስ ዝኣሮም ከማን ቁሩብ ከምዚ ከም ቁሪ ፈሪህናካ ሓቀይ። ጆን ዊልያም ይኹን ዋላ ቅድሜኻ ዝነበረ፣ ኖ፣ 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 ደሓን ድላይካ ግበር፣ ዋላ ባውንስ ክትገብር ትኽእል ኢኻ፣ ዋላ ቀይሕ ክትበና ትኽእል ኢኻ። ኣንታ ስምዓኒ እንዶ፣ ኣቱም ሰባት ሰብ ኣይትተንክፉ ግደፉ። ኖ፣ በርቲዕኻና፣ እንታይ ሓቂ ክንዛረብ፣ ንኽንደይ ሰባት ሕጂ ባውንስ ጌርካ ኣብዚ እንታይ ሽሙታት፣ ምኽንያቱ ዘዝሰማማዓካ ጥራይ ክንዛረብ ሲ፣ ይኸና ክህብ ኣለዎ። ጋሻ ክትሰምዖ እሱ ይኸነን፣ ግን ክንደይ ሰባት ባውንስ ጌርካ ጥራይ ኣብዛ ናይ መን ሽሙ ኮመንት ካብ ዝህቡ ካብ ዝጅምሩ። ኣበይ? ኣብዚ ናይዚ ቁሱን ኮመንት ካብ ዝህቡ ካብ ዝጀመሩ፣ ገሊኦም ብፅሑፍ ይኹን ገሊኦም ድማ ዋላ ደይቦም ክዛረቡ እንከለዉ፣ ክንደይ ሰባት ባውንስ ጌርካ፣ ክንደይ ሰባት ቀይሕ መን ጌርካ። ንዓኻ ጠበቃ ናቶም ገይሩካ? ኖ፣ ኖ፣ ናቶም ጠበቃ ኣይኮነን። ምክንያቱ ፌር እንተኾነ ፌር ክኸውን ኣለዎ። እዚ ሩም ናይ ኩሉ ኤርትራዊ ሩም ተባሂሉ ስለ ዝመፅእ ዘሎ እዩ። ይጥፋእ ሕጂ። ያ፣ ቴንክ ዩ። እድሪስ ባጎን ሕዛ። ንዓይ። ኦኬ። ደሓን፣ ሓደ ሓደ፣ ኣመሓዳሪ ጽቡቕ ኢኻ ትገብር ዘለኻ። ገሊኦም ነቲ ዛዕባ ከይሰምዑ ክዛረቡ ይፍትኑ። ገሊኦም ገለ ዝተዛረብዎ ኣልዒሎም ክዛረቡ ይፍትኑ ስለ ዘለዉ፣ እቲ መሓዳድራኻ ኣነ ፈትየዮ ኣለኹ፣ ባይ ዘ ወይ። ስለዚ እቲ ንሕና ሕጂ ዘዛረበና ዘሎ፣ እቲ ጋሻ ዝተዛረቦ ነገራት ብዛዕባኡ ገምጋም ክንገብር ኢና ንዛረብ ዘለና። ስለዚ ኣብዚ ገምጋም ክዛረቡ ዘይክእሉ ነገራት፣ ክዛረቡ ዘይክእሉ ይሕዋት ጠጠው ከተብሎም፣ ኣይ ቲንክ ግቡእ እዩ፣ መሰልካ ኸኣ እዩ። ጽቡቕ ከኣ ትገብር ኣለኻ በሃላይ ኣነ። ኣነ ኣብቲ ክዛረቦ ዝደለኹ ነገራት፣ እቲ ጋሻ ብዛዕባ ፍትሒ ዝብል ነገር ክዛረብ ዓንተወይ ይፍትን ነይሩ። ዓወተ ዓንተወይ እንታይ ኢልና፣ ንሕና ነዚ ምልኪ እዚ ክንቃለሶ ከለና፣ እቲ ጋሻ ዘልዓሎ ነገር እዩ ማለት እዩ። ዓወተ ትሰምዓኒ እንተሊኻ ማለት እዩ። ፍትሒ ኢልና ክንቃለስ እንከለና ነዚ ምልካዊ ስርዓት እዚ ፍትሒ ስለ ዝኸልኣና ጥራሕ እዩ። እቲ ፍትሒ ክንብል እንከለና ላኪን ይብለና ነይሩ ዓንተወይ ዓወተ ኣብቲ ናቱ ገምጋም። እቲ ፍትሒ ንብሎስ ነቶም ደሊ ኣይኮናን። እቶም ፍትሒ ንደሊ እሞ ፍትሒ ንፈልጥን እያ። እቶም ፍትሒ ንደሊ ፍትሒ ንፈልጥ ኢና። እንታይ እዩ እቲ ፍትሒ ዘብለና ንሕና? ነቶም ፍትሒ ዘይፈልጡ ኣብ ፍትሒ ክመፁ ከም ዘለዎም ንምግባር እዩ እቲ ቃልስና። ኢን ኢሰንስ እንታይ ማለት እዩ ፍትሒ? እቲ ጸላኢኻ እውን እንተኾነ፣ እቲ ፍትሒ እውን ዝኸልኣካ ሰብ እንተልዩሲ ፍትሒ ይፍቀዶ እዩ ይብለና ነይሩ ዓወተ፣ እንተ ደኣ ትሰምዕዎ ነርኩም። ኣብ ዓድና እውን ምስላ ኣሎ። ዋላ እንተ ዘይፈተኹኻስ ፍትሒ ኣይከልኣካን እየ ዝበሃል ነገር ኣሎ። Transforming the Jews. ስለዚ ንሕና ከም ደለይቲ ፍትሒ ንፍትሒ ክንቃለስ እንከለና፣ ኣንጻር ምልኪ ክንቃለስ እንከለና፣ ነቶም ፍትሒ ዝኸልኡና ብፍትሒ ከነመሓድሮም፣ ብፍትሒ ክንቆጻጸሮም ከም ዘለና እቲ ጋሻ ኣብ ዝተፈላለየ መልስታቱን ኣርእስታቱን ይገልጸልና ነይሩ። እዚኣ እታ ሓንቲ እያ ማለት። ስለዚ ፍትሒ ክንብል ከለና ንሕና ዋላ ነቲ ምልካዊ ስርዓት ይኹን ነቶም ምልኪ ዝጣበቁ እውን ምልኪ ከም ዝምልከቶም፣ ብምልኪ ከም ንቆጻጸሮም፣ ብምልኪ ከም ነመሓድሮም ዓንተወይ ዓወት ነይሩ። እዚኣ ንሕና ከነስምረላ ይግብኣና። እዚኣ እታ ሓንቲ እያ። ካልእ እቲ ጋሻ ዝበሎ ነገር ሓደ ዓቢ ነገር ኣሎ። ተጋድሎ ሓርነት ኤርትራሲ እቲ መሪሕነቱ ድኹም ስለ ዝኾነ፣ እቲ መሪሕነቱ ዘይብቑዕ ስለ ዝኾነ እዩ ፈሪሱ ዝብል ዛዕባ የቐምጥ ነይሩ ዓንተወይ፣ እቲ ጋሻና ማለት እዩ። ኣነ ነዚ ብገለ ነገራቱ ይርዕሞ እየ። ዓንተወይ እውን ኢደይ ኣልዒለ ሓቲተ ነይረ ማለት እዩ። ምእንቲ ፋሕፋሕ ከየብለልኩም፣ እዚ ዘይብቕዓት ናይ ተጋድሎ ሓርነት ኤርትራ መሪሕነት ኣብዚ ተቃውሞ እዚ ሰሊኹ ዘሪቑ ሽግራት ይፈጥረና ኣሎ ዶ ኢለ ዓንተወይ ሓቲተ ነይረ። በገለ መልክዓቱ ንሱ ይገብር ኣሎ ኢሉ። ምኽንያቱ መብዛሕትኦም እዞም ናይ ተቃወምቲ መራሕቲ ኣባላት መሪሕነት ተጋድሎ ሓርነት ኤርትራ ስለ ዝነበሩ፣ እዚ እውን ገለ ነገራትሲ ኣለዎ፣ ሓቅኻ ኢኻ ዝብል ነገር እውን ሓደ ነገር ኣስዒብለይ ማለት እዩ፣ ወይ ሓደ ነገር ኣቐሚጡ ማለት እዩ። እቲ ፖይንት እንታይ እዩ? እቲ መሪሕነት ናይ ተጋድሎ ሓርነት ኤርትራ ብዘይ ብቕዓታቱ ተጋድሎ ሓርነት ኤርትራ ክስፈርስ ዝገበረ መሪሕነት ሕጂ እውን ኣብ ተቃውሞ ስለ ዘሎ፣ እዚ ዘይብቕዓቱ፣ እዚ ዘይክእልነታቱ ኣብዚ ተቃውሞ እውን ስለ ዘሎ፣ እዚ እውን ጸገማት ይፈጥር ኣሎ ዝብል ነገር እቲ ጋሻና ኣስሚሩሉ ነይሩ። ነዚኣ ንኸስምር እታ ሓንቲ እታ ኢደይ ዘልዓልተን እታ ካልኣይቲ እያ ማለት እዩ። እታ ሳልሰይቲ ዓባይ ነገር ግን እንታይ እያ? ንሕና ክንቃለስ ከለናሲ ንመሬትናን ንናጽነት ህዝቢ ኤርትራ ድና ተቃሊስናስ ወይ ንልዕሊኡ ዝኸደ እዩ? ንሓርነት ዘጠቓለለ ቃልሲ እዩ ነይሩ ዝብል ዛዕባ እቲ ዓብዪ ኣርእስቲ እቲ ጋሻና ኣልዒልዎ ነይሩ። ኣነ ክሓስቦ እንከለኹ ሓቲተዮ እውን ነይረ ዓንተወይ ማለት እዩ። ተጋድሎ ሓርነት ኤርትራ ይኹን ህዝባዊ ግንባር ይኹን ክልተ ነገራት ነይርዎም። ቀዳማይን ካልኣይን ኢሎም ዝሰርዕዎ ነይርዎም። እቲ ቀዳማይ ንናጽነት ህዝቢ ኤርትራ እዩ። እቲ ካልኣይ ኣብ ሃገረ ኤርትራ ድሕሪ ናጽነት ብዴሞክራሲ ትካየድ ሃገር፣ ብግዝኣተ ሃገር ክትካየድ ትኽእል ሃገር ምምስራት እዩ ዝብል ኣምር ነይርዎ እዩ እቲ ቃልሲ። ካልኣይ ጉባኤ ናይ ተጋድሎ ሓርነት ኤርትራ ፕሮግራማት እንተንቢብካ፣ ናይ 87 ናይ ህዝባዊ ግንባር ፕሮግራማት እንተ ኣንቢብካ፣ ናይ 94 ናይ ህዝባዊ ግንባር ፕሮግራማት እንተ ኣንቢብካ፣ እቲ ቃልሲ ድሕሪ ናጽነት ብዲሞክራሲ ዝመሓደር፣ ብማልታይ ፓርቲ ሲስተም ዝመሓደር ሃገር ክንምስርት ኢና ዝብል እዩ። ስለዚ እቲ ርእስቲ ንናጽነት ሃገር ኤርትራ ጥራሕ ከም ዘይነበረ ኣብቲ ፕሮግራማት ናይቲ ውድባት ክትሪኦ ትኽእል ኢኻ። እዚ ስለ ዝነበረና ላኪን ስለምንታይ እዩ ሕጂ ሓደ ምልካዊ ስርዓት ኣብ ኤርትራ ተተኺሉ ዝብል ዛዕባ ኣልዒሉ ክዛረብ ከሎ እቲ ጋሻና፣ ንሕና ንናጽነት ተቓሊስና፣ ድሕሪኡ ኸዓ ንዴሞክራስን ንግዝኣተ ሕግን ንቅዋምን ኢልና ክንቃለስ ከለናሲ እንታይ ኮይንና ኢና ኣብዚ ሕጂ ዘለናዮ ህሞት ወዲቕና ኢሉ ክሓትት እንከሎ ወይ ክምህረና ከሎ እቲ ጋሻ፣ እቲ ምልኪ ነገር ዋላ እኳ ንሕና እቲ ካልኣይ ቃልስና ንግዝኣተ ሕጊ ንቅዋም እንተነበረ፣ ምልኪ ክፍጠር ከም ዝኽእል ግን ኣይንፈልጥን ነርና ማለት ኣይኮነን። ወይ ከዓ ከምዚ እናበልና ክንከይድ ከለና ሲ ስለምንታይ ምልኪ ተፈጢሩ ዝበሃል ዛዕባ ከም ሕቶ ክነብረና ኣይነበረን ዝበሃል ነገር ክመጽእ ኣይክእልን እዩ። ምኽንያቱ ምልካውያን ስርዓታት ኣብ ንርትዕን ንፍትሕን ንቅዋምን ንቃለስ ኢና ዝብሉ ሓይልታት ይፍጠር ስለ ዝኾነ። ስለዚ ንሕና እዚ ኣጋጢምና ዘሎ እቲ መንቀሊና ኣይኮነን። እቲ መንቀሊና ንናጽነት ህዝቢ ኤርትራ እዩ። እቲ ካልኣይ መንቀሊና ኸዓ ንግዝኣት ሕግን ንቅዋምን ነይሩ። ኣብዚ ቃልሲ እዚ ላኪን እቲ ምልኪ ስዒርና ኣብ ኤርትራ ምልካዊ ስርዓት ገይርና ኣለና። ስለዚ መንቀሊና ንሕና ንናጽነት ህዝቢ ኤርትራ ብቀዳማይ ኮይኑ፣ ብድሕሪኡ ኸዓ ንዴሞክራስን ንፍትሕን ንርትዕን ምዃኑ ክስመረሉ ኣለዎ። I think እቲ ጋሻ ነዚ ኢልዎ ክኸውን ይኽእል እዩ፣ ኣነ ድሒረ ስለ ዝኣተኹ ማለት እዩ። እታ ከስምረላ ዝደሊ ዘለኹ ላኪን ንሕና ንናጻነት ተበጊስና፣ ንርትዕን ንፍትሕን ንዴሞክራስን ንቅዋምን ኢልና እንተ ደኣ ተበጊስናስ፣ ስለምንታይ ኢና ንሕና ምልኪ ኣብ ኤርትራ ኣጥሪና ዝብል ሕቶ እየ ኣነ ክምልስ ዝፍትን ዘለኹ። እቲ ርእሲ እውን ንሱ እዩ ነይሩ። ነዚ እናገበርና ክንከይድ እንከለና ኣብ ምልካዊ ስርዓት ክፍጠር ይኽእል እዩ፣ ተፈጢሩ ኸኣ ኣሎ። I think እዚ ዛዕባ እዚ ንሕና ከነስተውዕለሉ ክንክእል ኣለና። ኣብ ህሞት ናይ ናጽነትን ኣብ ህሞት ናብ ርትዕን ናብ ፍትሕን ናብ ቅዋምን ዝብል ህሞታት ሓደ ምልካዊ ስርዓት ክፍጠር ከም ዝኽእል ብታሪኽ ኣነ ይርድኦ እየ፣ ታሪኽ ይፈልጦ እየ። እዚ ታሪኽ እዚ ከኣ ኣብ ኤርትራ ይፍጠር ኣሎ፣ ተፈጢሩ ከኣ ኣሎ። ንሕና ነዚ ክንቃለሶ፣ ንሕና ነዚ ጠጠው ከነብሎ፣ ንሕና ነዚ ንዕኡ ይኮናን ተቃሊስና ክንብል እዩ ዝግብኣና እምበር፣ ንሕና ንናጽነት ስለ ዝተቃለስና፣ ንሕና ንርትዕን ንፍትሕን ንቅዋምን ስለ ዝተቃለስናስ፣ ኣብ ኤርትራ ምልካዊ ስርዓት ስለ ዝመጸ ሕጂ ኤርትራ ሃገር ኣይኮነትን፣ ኤርትራ ደርሻ ነይሩ ዝብል ዛዕባ ሳይንሳዊ ኣይኮነን። ምልካዊ ኣተሓሳስባ ኣብ ውሽጢ ንቅዋምን ንርትዕን ንፍትሕን ዝብል ዛዕባ ኣትዮም ምልካዊ ስርዓት ክገብሩ ከም ዝኽእሉ ንሕና ኣብ ታሪኽ ርኢናዮ ኢና፣ ኣብ ታሪኽ ንፈልጦ ኢና። ንዓና ኸኣ ኣጋጢምና ኣሎ። ሕጂ እቲ ዛዕባ ኣነ ከቐምጦ ዝደሊ ዘለኹ፣ ከስምረሉ ዝደሊ ዘለኹ፣ ንሕና ንናጽነት ኢልና ተቓሊስና፣ ንቅዋም ኢልና ተቓሊስና፣ ንደሞክራሲ ኢልና ተቓሊስና፣ እዚ ሕጂ ብኤርትራ ምልካዊ ስርዓት ተፈጢርና ዘሎ፣ እቲ ኩሉ ዝተቓለስናዮ ንደሞክራስን ንናጽነትን ህዝቢ ኤርትራ ትርጉም የብሉን ዝብል ዛዕባ እየ ኣነ ከስምረሉ ዝደሊ ዘለኹ። እዚ ብሳይንስ ብታሪኽ ትርጉም ዘይብሉ እዩ። ንናጽነት፣ ንቅዋም፣ ንዲሞክራሲ ኢለን ዝተቓለሰ ሓይልታት ከምዚ ናትና ኣብ ትሕቲ ግዝኣተ ዝነበራ ይኹና፣ ካልኦት ይኹና ነዚ ኢለን ዝተቓለሳ ምልካዊ ስርዓት ዘጋጠመን ሃገራት ኣለዋ። ስለዚ ንሕና ንናጽነት ክንቃለስ እንከለና፣ ድሕነት ከኣ ንቅዋምን ንፍትሕን ኢልና ክንቃለስ እንከለና፣ እሞ እዚ ሕጂ ኣጋጢምና ዘሎ ምልካዊ ስርዓት ስለ ዘጋጠመና፣ ሃገር ኤርትራ ሃገር ኣይኮነትን። ደርጊ ይሕሸና ነይሩ፣ መግዛእቲ ይሕሸና ነይሩ ዝብል ምስ ታሪኽ ዝገራጮ፣ ምስ ሃገርነት ዝገራጮ ስለ ዝኾነ፣ ነዚ ከነስተውዕሎ ኣለና ኢለ ኣነ እታ ኢደይ ዘልዓለትኒ ማለት እየ። ኣብ ኤርትራ ዘለና ምልካዊ ስርዓት ኣብ ኤርትራ ዝበቆለ ምልካዊ ስርዓት እዩ። እዚ ብኤርትራ ዘሎ ምልካዊ ስርዓት ንናጽነት ናይ ኤርትራ ዝቃወም ኣይኮነን። እዚ ብኤርትራ ዘሎ ስርዓት ንመግዛእቲ ናይ ኢትዮጵያ ዝደናገጽ፣ መግዛእቲ ኢትዮጵያ ኣብ ኤርትራ ክመጽእ ኣለዎ ኢሉ ምልካዊ ስርዓቱ ዘካይድ ዘሎ ስርዓት ኣይኮነን። እዚ ኤርትራ ነጻነታ ኣረጋጊጻ ብምልኪ እየ ዝመርሕ ዝብል ሓደ ኣብ ኤርትራ ዝበቆለ ምልካዊ ስርዓት ከም ዘሎ ንሕና ከነስምረሉ ኣለና። እንታይ ክብል ዝፍትን ዘለኹ? ኣብ መንጎ እዚ ብኤርትራ ዘሎ ምልካዊ ስርዓትን ኣብ መንጎ መግዛእትን ፈላለየ ከቐምጥ ይደሊ ኣለኹ ኣነ። ትሰምዑኒ እንተ ደኣ ኣለኹም ኮንኩም ማለት እዩ። ስለዚ እቶም ገለገለ ኣሕዋት፣ እቶም ገለገለ ሓይልታት ኣብ ኤርትራ ምልካዊ ስርዓት ስለ ዘሎ፣ እዚ ሃገረ ኤርትራ ትበሃል ነጻነት የብላን፣ እዚ ሃገረ ኤርትራ ትበሃል ደርጊ ይሕሸና ኢሎም ዝዛረቡ፣ ኣብ መንጎ ምልክን ኣብ መንጎ ሃገርነትን ፈላልዮም ክርእዩ ዘይበቕዑ፣ ኣብ መንጎ ምልክን ኣብ መንጎ ሃገረ ኤርትራን ፈላልዮም ዘይርእዩ ዘይኮኑስ፣ ነዚ ተጠቒሞም ሃገር ኤርትራ ናጽነት ኣይኮነትን ክብሉኻ ዝፍትኑ ዘለዉ፣ ነዚ ኣነ ዝዛረብ ዘለኹ። እቲ ጋሻ እውን ብዝተፈላለየ መንገዲ ነዚ የስምረሉ ነይሩ እዩ። እንተ ደኣ ትሰምዑኒ ኣለኹም ማለት እዩ። ኣነ ርእይቶይ፣ እምነተይ፣ ኤርትራ ናጽነታ ዘረጋገጸት ሃገር እያ። እዚኣ እታ ሓንቲ እያ። ኣብ ኤርትራ ዝበቆለ ምልካዊ ስርዓት ኣሎ። እዚ ምልካዊ ስርዓት እዚ ኣነ ምስ ዘይህላውነት ናይ ኤርትራ እናተሓሓዝኩ ኣይገልጾን እየ። እዚ ምልካዊ ስርዓት እዚ ምስ መግዛእቲ ናይ ኢትዮጵያ እናተሓሓዝኩ ኣይገልጾን እየ ኣነ። ኣብ ኤርትራ ዘሎ ምልካዊ ስርዓት እዩ፣ ካፑት ፋክት እዩ እዚ። ኤርትራ ኸኣ ናጽነታ ዘረጋገጸት ሃገር እያ። ኣነ ነዚ ምልኪ እዚ እየ ዝቃለስ ዘለኹ እምበር፣ እዚ ምልኪ እዚ ኣብ ኤርትራ ስለ ዘሎ፣ ኢትዮጵያ ይሕሸና፣ መግዛእቲ ይሕሸና ኢለ ዝዛረብ ኣይኮንኩን። ንሱሞ ተወዲኡ እዩ። ንሱሞ ኣብ ሰሊና ተጣሒሱ እዩ። ንሱሞ ኣብ ናደው ተወዲኡ እዩ። ንሱሞ ኣብ መረብ መሽቀቑ ተፈቲሑ እዩ። ኣብኡ ኣይኮንኩን ዝዛረብ ዘለኹ። ተወዲኡ እዩ እዚ። ንዓይ ዘዛርበኒ ዘሎ ኣብ ኤርትራ ምልካዊ ስርዓት ኣሎ። እዛ ነጻነታ ዘረጋገጸት ሃገር ኣብ 91፣ እዛ ነጻነታ ዘረጋገጸት፣ ሰማያታ ዘረጋገጸት ሃገር፣ ግዝኣተ ሕጊ ቅዋም ዝኸልኣኒ ምልካዊ ስርዓት፣ ኤርትራዊ ዝኾነ ምልካዊ ስርዓት ኣብ ኤርትራ ኣለኒ እየ ዝቃለስ ዘለኹ። እዚኣ እዩ፣ ነዚኣ እዩ ትሻ ዘስምር ነይሩ ንምባል ኢደይ ኣልዒለ። የቐንየለይ፣ ወዲአ ኣለኹ። እሞ ሕጂ ክዛረብ ደነ ሪጋ እዩ ማለተይ፣ ከም ሰብ ዕድል ምሃብ ጽቡቕ እዩ። ኣድሚን ክዛረብ ዶ? ኣድሚን ሓወይ ፍቕሪ ሃገር ክዛረብ ዶ? ተዛረብ፣ ተዛረብ እስኪ። ሕራይ። የቐንየለይ። ምኽንያቱ ሰብ ክዛረብ ኣብዚ ሲ ናጽና ኣሎ፣ ንኹሉ ሰብ ዕድል ንህብ ኢና። ስጋብ ሕማቕ ዘይዛረብኩ፣ ንምንታይ ኣነ ዕድለ ወይ ሰዓት ሊሚት ተሃልዩ ኢኻ፣ ሊሚት ክንዚ ሰዓት ዝበሃል ጽብቕቲ እያ። ሰብ ኣብዚ ኤርትራዊ ኮይኑ ሓሳቡ ክገልጽ መሰል የብሉን እንድዩ። እዚ ወዲ ኣይጸናሕኩን ኢሉ እንዳተዛረበ ከሎ ግን ከም ዘይሉ ኸውን፣ ከም ገሊጽዋ ኮይኑ ተዛሪቡ፣ ጽቡቕ እዩ ተዛሪቡ፣ ኣይጸላእኩዎን ኣነ። ሕጂ ግን ንስኻ ግን ስለ ዘይሰማዕካ፣ ንሱ እውን ከይሰምዖ ከሎ ከተዛርቦ ዕድል ሂብካዮ ደኣ ከመይ? How come? I don't know. ከምኡ ይኮነን። ከምኡ ይኮነን። መጀመርታ ኣስተውዕል። ገሊኡ ኣብ ፍርቂ የርኪበ ኢሉ። ካብቲ ዝተዛረቦ ዘረባ መጀመርታ ኣስተውዕል ዊልያም። ወላ ትጽሕፎ ነበርካ ርእየካ ነይረ። ኩሉ ይሰምዕክዎን ኣብ ፍርቂ ርኪበ ኢሉ። ብመጠኑስ ገለ ሒዙ መፂኡ ንሱ። ንስኻ ግን ሓንቲ ነገር ደቂሰ እየ ፀኒሐ ዶ ዋላ ወፂአ እየ ፀኒሐ ኢልካ ሓንቲ ነገር ከይሓዝካ ካብኣ ከለኻ ሚክ ሒዝካ። ኣብኡ እዩ ትፍልልዩ። እሞ ኸላስ ሕጂ ክዛረብ ዶ ፍቓድ ድዩ ዋላ ሰብ ኣሎ? በስ ሕጂ ኣነ ርእይቶ ናተይ ክዛረብ። ተዛረብ በሎ ዳሕዳሓይ እምበር ክትዛረብ እንዲ ተኸፊቱ ዝገዛ። ግን እቲ ተኣሽሙ እንታይ ይብል ነይሩ ንሱ ገለ ነገር ሲ ሒዙ መፂኡ። ተረዲየካ፣ ደሓን ተረዲየካ። ኖ፣ ኖ፣ በቲ ዝነበረ ቶፒክ፣ በቲ ኣብዚ ጋሻ ዝነበረ ብኡ ንሱ ቁሩብ ንእሽተይ ኣምር ሒዙ መፂኡ ነይሩ። ብኣ ገይሩ ስለ ቁሩብ ስለ እንዳተናኸፈ ስለ ዝገለጸ ንሱ ጽቡቕ ኣሎ ኢልካ ተረዲኣትኒ። ሓጻር እያ እዚኣ። እወ፣ እዚኣ ጽብቕቲ፣ እዚኣ ጽፍፍቲ እያ እዚኣ። ብዙሕ ኣይተቆየቑን እያ፣ ኣይተካትዕን እያ ኸዓ። ሕራይ፣ ንኺድ በል፣ ንኺድ ደሓን። ኣነ ኣይሰማዕኩን። መን ሚን፣ ኣይ ሚን፣ መን ነይሩ ጋሻ፣ ብዛዕባ እንታይ ነይሩ ቶፒክ፣ ኣነ ዝፈልጦ ነገር ኣይነበረንን። ኤኒሃው። ኦኬ? ስለዚ ኣነስ ከምዚ እዚ ገዛ እንዳ ኤርትራውያን እዩ፣ እንዳ ኣሕዋተይ እዮም እዚኦም ዝሰማምዑኒ እዮም ኢለ መፅየ ንኸዓ ብሪጋይ ብስነ ስርዓት ክዛረብ፣ ንሰብ ከይዘለፍኩ፣ ንዓይ ዝስምዓኒ ናተይ ሓሳባት ክገልጽ እየ መፅየ። እዚ ኸዓ ሓሳብ እዚኦም ሓሳብ ዘግልጹ ኤርትራውያን እዮም ኢለ ኣብዚ ናይ ፓል ዝኣቱ ማለት እዩ። ኣጆኻ በሎ፣ ደሓን፣ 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 ሽግር የለን፣ ንሱስ ናትካ እዩ። እወ፣ ጽቡቕ ኣለኻ። ሕጂ ጽቡቕ። ኣነ የቐንየለይ ብጣዕሚ። ኣነ ኸዓ ዓንቶይ ሶሪ ተሓዘለይ እታ ቀልጢፈ ዝኾነ ብዛዕባ ዝነበረ ቶፒክ ወይ ብዛዕባ እቲ ዝዛረበሉ ዝጸናሕኩ ናይ ጋሻ ገለ ገለ ስለ ዘይሰማዕኩን ስለ ዘይርእየኹን ሕጂ ኣብኡ በጺሐ ክዛረብ ኣይደልን እየ። ኣነ ግን ሕጂ ናተይ ርእይቶ እንድየ ክዛረብ። ኣነሲ ኣብዚ ገዛ ምናልባት ኤርትራውያን ኢና፣ ሓራይ ኩሉ ግዜ መጀመርያ ነጊረኩም ካብ መጀመርያ ክኣቱ ከለኹ ርሑስ ሓድሽ ዓመት ግበረልና ኢለ እየ እዚኣ ንኩሉ ሰብ ማለት እዩ። ኣነ ግን ኣብዚኣ እታ ናተይ ሓሳብ እንደ ክገልጽ እታ ናተይ ርእይቶ፣ ሕጂ ብዛዕባ ክስቶ ይዛረብ፣ ብዛዕባ እቲ ይዛረብ፣ ኣብዚ ዘሎ ኢኻ ሰብ ትዛረብ እምበር ኣብ ኤርትራ ዘሎ ነበይ ከርክበሉ እነ። ኣብዚ ዘሎ፣ ኣብዚ እቶም ህግደፍ ዝበሃሉ ኣብዚ ከለዉ፣ ኣብዚ መጺኹም ተዛረብዎም። ኣብ ገዝኦም ንሕና ክንዛረብ ኣብኡ ሓሳብና ከምዚ ክንገልጽ ከነተንፍስ ኣብኡ ኺድ፣ እዋ፣ መጺኡ ኸኣ እዚ ወያነ፣ እዚ ትግራዋይ እንዳተባሃልና ንስጎጎሉ፣ ኣብዚ መጺኦም ከኣ ንሶም ከኣ ከምዚ ኢሎም ምሉእ መዓልቲ ሰብ ክዝልፉን ክጸርፉን ዝውዕሉ ህግደፋውያን ምስኦም ኢና ንካታዕ፣ ንሶም መኻትዕና ትብሉ ኣለኹም። መኻትዕ ካትዕሉ ናይ ህግደፍ ደኣ ደይ ሓንቲ እያ። ዓድና ኣብዚ ኣይትቕመጡላን ኢኹም፣ ሓመድ ነሲእኩም ኢሎምኹም ወጺእኩምሲ፣ ኣብዚ ኸኣ መጺኦም ከኣ ንኻልእ ሓሳብ ክቡና ካብኦም ኢና ንምሃር። ከመይ ጌርኩም? እዚ ናተይ ሓሳባት እዩ። እንደገና ከምዚ ኢሎም ከይዶም፣ ኣብዚ ከይዶም፣ 200 ከፊሎም፣ እቶም ኣብኡ ዘለዉ ሰራዊት ከኣኒ ንሶም ኣውፅዎም፣ ክዳን ተተኸዲኖም ከይዶም፣ ኣብዚ መኪና ዝውሩ በስመራ ከይዶም፣ እቶም ኣብ ሃገር ኣገልግሎት መሳኪን ከኣኒ፣ ኣነ ሃገር ኣገልግሎት ሻዱሻይ ዙርያ እየ። ካብዚኣ ኣነ ኤርትራ ከይድ፣ ኤርትራ ከይደ፣ ከፊል ኤርትራ ከይደ፣ መኪናይ ባልዳይ ተኸዲነ፣ ደቂ ኣሃዶይ ክረኽቦም እየ፣ ኣብ ኣስመራ ድዩ ኣብ ዝኾነ ዋትኤቨር። ንዓይ ሪኦም ሲ፣ ባእ፣ ንሶም ኣብኡ መሳኪን ምስታ ዝገደፍኮም፣ እታ ንፈልጣ፣ እታ ረንጀር ተኸዲኖም ኣብኣ ክሪኡኒ ከለዉ፣ ዋእ፣ እዚ ወዲ ቅድሚ 3 4 ዓመት ከይዱ ከመይ ገይሩ ከም ዝተቐይሩ ኢሎም ሲ፣ ነታ ሃገር ሃጽ ኢሎም ክመጹ ኣይክእሉን ዶ? ነዚ ከምዚ ኢልኩም ዘይትሓትዎም፣ ዘይትዛረብዎም፣ እዚ ንሶም ድዮም ዘውፅኡ ዘለዉ ደኣ? ኣብዚ መጺኹም ከኣ ሓሳባት ካብኦም ከኣ ክትወስዱ ትደልዩ። ወይ እዚ ገዛ ኣብዚ ተኣለኻ፣ እዚ ኣይገዛኻን እዩ፣ እዚ ናይ ህግደፍ እዩ እንተ ደኣ ኢልኩም፣ እዚኣ ጽብቕቲ እያ። ኣነ ብገዝኦም እዝን እዝን ምሰልኮም ክምልስዋ ዘይከኣሉ ዓጽዮምኒ ተዳጊነ ኣብቲ ገዛ ከም ዲኣቱ ኮይነ ኩሉ እንዳ ሃገራውያን ዝብልዎ ትብኡ ዘሎ፣ እቶም ሃገራውያን እዮም ዝጽውዕዎ፣ ዳጊኖምኒ። ንሕና ደውጻና ዘሎ ኣብ ዓድና ወያነ ኣሜሪካ ኢሎም። ኖ፣ ኖ፣ ወያነ ኣሜሪካ ኣይኮነን፣ ንህዝቢ ኤርትራ ደውጽኦ ዘሎ ህግደፍ እዩ ኢሎም። ሕጂ ቋንቋ ስምዑ፣ ሰዓት ተኣኺላ ውረድ በሉኒ። ደውጽእ ዘሎ ኣብ ዓድና ንህዝብና ዘጥፍእ ዘሎ ስርዓት ህግደፍ እዩ። ብዝተፈላለየ መንገዲ ነናቱ ሽጣራ ተጠቒሙ በብጥዕሙ እቲ ህዝቢ ኤርትራ፣ እቲ ኤርትራዊ ዝበሃል ክጸንት፣ እቲ ካልእ ካልእ እታ ቀደም ምልሻ ስርናይ ገለ ገለ ዝነበረ ደሓን እዩ ቁሩብ ከዳዕ ድሕሪ ዓወት ናበይ ይበሃል ነይሩ። ኣብዚ 91 ክመጽእ ከሎ ደቂ ኣምሓራ እንድሕር ዝነበርኩም ኣብኡ ንዛ ኮይንኩም ቁርሖ ናይ ህዝባዊ ግንባር ነይሩ። እቶም ከዳዓት መጺኦም ንሕና ኣብኡ ከለና እንዳርኢናዮም ገዛውቲ ኩሉ ተዋሂቦም ወሲዶም። ከዳዕ ድሕሪ ዓወት ናበይ ይበሃል ነይሩ። ሕጂ ኸኣ ሃገራዊ ኣገልግሎት ከኣ ክወጽእ ክጸንት ከኣ ሕጂ ብዘለናዮ ሰዓት ከኣኒ 200 ክፈል ተባሂሉ ኣስመራ ከይድ እሞኒ ኣብ ኣስመራ ከኣ እረአ ባድልኡ ተኸዲኑ ገንዘብ ኣብ ሻምሩ ክኣቱ ዋርሳይ ኣቱ ኣብኡ መሳኪን ሃገራዊ ኣገልግሎት ኣብ ዕርፍቲ መጺኦም ወይ ገለ ገለ ከኣ ኣሕዋቶም ረኽቡ ወይ ኣዕሩኽቶም ረኽቡ ምስኦም ዝነበሩ ረኽቡ። ከመይ ገይሮም እዞም ሰባት እዚኦም ክቆሙ ግንባር ክሕዙ ወይ ከምዚ ኢልኩም ትሓስቡ ንስኹም? ከምኡ ኢልኩም ዘይትሓትዎም? ከምኡ ኢለ ስለ ዝሓብኮም ንዓይ ካብቲ ገዛ እንዳ ሃገራውያን ዝበሃሉ ዳጊኖምኒ። ነዚኣ መልስዋ ኢሎም፣ ኪድ ንስኻ ትግራዋይ ኢኻ ኢሎምኒ። ወላ ተግራነ ወላ ዓግማነ doesn't matter። ኣነ የገድሰኒ ዜግነት ናይ ዝኾነ ተዋሂበ ወላ ሓንቲ። ዓደይ ኣተን ናተይ ኣኻውሕ ኣለዋን ድወስደለይ የብለይን እዩ። ኣነ መንሳዕ ኣለን ተመስገን ኣምላኽ ወላ ሓንቲ እቲ ጎቦታት ወላ ኩዑ ወላ ገለ ወላ ዝኾነ ኣብ ዓለም መፂኡ ከማን ኩዑ ክወስደ ዘይክእል ኣለኒ። ኣነ ቦታ ኣለኒ፣ ኤርትራዊ እየ። ንምንታይ ግን ኣብቲ ሓቂ ኩላህና ኣብቲ ሓቂ ዘይንዘራረብ? ወይ ኣብ ሕሉፍ ታሪኽ ኣይኮነን ዘዛርበና ዘሎ። ዝሓለፈ ውሕሶ ታሪኽ ብኽፉእ ብጽቡቕ ኩሉ ታሪኽ ሓሊፉ እዩ። እዚ ናይ ሎም ናይ ሕጂ ዘለናዮ ህይወት፣ እዚ ህዝቢ ዝጸንት ዘሎ፣ እዚ ኣብ ዓድና ዝግበር ዘሎ ጽቡቕ ማለት ኣብዚ ዘይንዘራረብ፣ ኣብዚ ካብ ቀደም ሕጂ ኩሉ ግዜ ሰባት ዝዝረብ ከሎ ቀደም ብዛዕባ ተታሪኹ ጥራይ ከዕልለካ ዝኽእል ተታሪኹ። እቲ ሓቀኛ ግን ነቲ ንዓና ዓወት ከምጻልና ወይ ነቲ ሰብ ኣብኡ ከሎ ኣብ ዘለናዮ ብስዕ ብስዕ ኣቢልና በቃ ሓቆም እዮም ደብልሲ ነዚኣ ቋንቋ እዚኣ ዘይንዛረብ። ኣነ ትግርኛ ብዙሕ ከም ዝዛረብዎ ንስኹም መሪጸ ወይ ብዙሕ ክእለት የብለይን፣ ኣይትሓዙለይ። ንምንታይ ኣብ ከምዚ ንሕና ወዲቕና ነቲ ሓቀኛ ኸ ዝንዝን ኢና ዘይነብር? ኣነ እንዳ ሃገራውያን ዝበሃል እንዳ ሶል ዲኻ ትብሎ፣ እንዳ ገለ ትብሎ፣ እቲ ኣብኡ ዘለዉ እቶም እንዳ ትሽዓተ ሰባት ዘለዎ፣ ትሽዓተ ይነፈላለ ዝብል ዘሎ፣ ትሽዓተ ሰባት ሒዞም ተሪፎም ንዓይ ዳጊኖምኒ። ቀደም ኣነ ክመጽእ ከለኹ ንዓጆም ከምዚ፣ ጆን ዊልያም ከምዚኻ፣ ከምዚኻ፣ ከምዚ ይብሉኒ ነይሮም። ኣነ ኸኣ መጺኻ ንዕቡር ኤርትራውያን እንዳ ኮንኩምሲ፣ በሉ ኣብ ዓድና ጸገም ዝንዝን ኣሎ፣ ጸገም እንታይ ንግበር እንተ፣ ጸገም የለን ኣብ ዓድና ዝብሉ ሰባት እዮም። ኣብ ኤርትራ ጸገም የለን ዝብሉ ሰባት እዮም። ሕጂ በዓል ሶል ኣብዚኣ መጺኦም ዓድና ጸገም የለን እንዳበልኹም ተዛርብዎምሲ፣ እቲ ኣድሚን ከምኡ ኢሉ ወይ ኣነ ብጣዕሚ፣ ብጣዕሚ ተሰሚዕኒ። ኣነ ኣብቲ ገዛ ነዚ ርእይቶ እዚ ክህብ ዕድል የብለይን እዩ። ንስኹም ግን ኣብዚ ዕድል ሂብኩሞም። ኣብዚ ዳ ዕድል እንተሂብኩሞም እንዳ ዋላ ሓንቲ ንሶም ካብ ኣብዚ ከም ድልየቶም ካብ ገዝኦም ሓምቢጦም ንዓና ዳጉና ካብ ዓድና ወጺና ካብ ገዝኦም ተዛጊና። ሕጂ ካብዚ ካብቲ ንሕና ኣሕዋትና ኢና ዝበልናዮ ገዛ ከኣ መጺና ኣብዚ ከማን ሕጂ ንስጎጎሉ እንዳ እመጽእ ኣሎ። ሕጂ ብፍላይ ንኤርትራውያን ሰብ ብጣዕሚ ብዙሕ ጨንፈራት እዩ ዝገብር። ዳጊኖምና በቲያ ኣብዚ ተምጽዎም ካብኦም ዋላ ሓንቲ ዝመጽእ ሓሳባት የሎም። በቃ ኣብ ኮስቱሞ ናይ ኢሳያስ ዝገብራ ንሱ እኳ መዓት ኣሎ፣ ኣብዚ ኮስቱሞ ዝገበራ መዓት መዓት ኣሎ፣ ግደፉ ሕማቕ ከይተዛረቡና። ኮስቱሞ ናይ ባንዴራ ናይ ኤርትራ ዝገበራ ባንዴራ ኮስቱሞ ገይረን ዝኸዳ ኣንስቲ ኣሎ ኣብዚ። ናይ ብሓቂ እየ ዝዛረበኩም ዘለኹ። ገሊኹም ክትስሕቁ ትኽእሉ ኢኹም። ኣነ ኸኣ ናተይ ሪጋ ስለ ዝኾነ ሕማቕ ኣይዛረብን እየ፣ ንዝኾነ ሰብ ኣይዝልፎን እየ። ናይ ብሓቂ እየ ዝዛረብ ዘለኹ። ሕጂ ስለዚ ንሕና እንድሕር ናይ ብሓቂ ንሕና ንኤርትራ ንሓልየላ ኮይና ኣብ ዋጋ ዕዳጋ ከከም ዝጠዓመና ከከም ዝመስለና በቲ ክጥዕመካ ክዝሕለካ ብኢድካ ክውዕየካ ብማንካ ዘይኮነ ከም ኤርትራውያን ንሕና ኣቱም ሰባት እዚ ህዝቢ ይጠፍእ ኣሎ፣ ይስደድ ኣሎ። እንታይ ጸገሙ? ኣብዚኣ ኢልና ንሕተት። ኣብዚኣ ከኣ ብኾነ እቶም ምስ ኢሳያስ ዝቐርቡ ጎረባብቶም ኣብዚ መጺኦም ኣብዚ ኢሳያስ ዝለኣኾም እዮም እምበር ኣብዚ ካናዳ እኳ ከምኡ የለን። ኣብዚ ካናዳ እኳ ኢሳያስ ኣበይ ክርከቡ ኣብዚ ከምኡ የለን። ኣብዚ ጥቓ ኣይቀርቡን እዮም ምንም ተኣምር። ምኽንያቱ ብዚ ክቀርቡ ካናዳ ዝኾነ ናይ ኢሳያስ ዝድግፍ ተሓቢኦም ገለ ከምዚ ማሕበር ዕቁብ ዘይገይሮም እምበር ከምኡ የለን ኣብዚ ፍጹም። ተተሓቢኦም ግን ብገለ ገለ ሰዓት ክወርደልኩም እሞ ጸሊእኩምኒ ዶ? እታ ሓቂ ዋ፣ እዞም ሰዓት ትገብሩ ዘለኹም እታ ሓቂ ስለ ዝኾነት ኢኹም ኣድሚን ስጋብ ኣድሚን ውረድ በለኒ ደይብካ ኣለኻ ንስኻ። ኣብዚ ኣምባሲ ዝበሃል ኣይፈልጥ፣ ገለ ዝበሃል ኣይፈልጥ፣ ኣብዚ የለን። ኦኬ፣ ጆን ዊልያም፣ ኣርእየካ እንድዩ ኣድሚን እዩ ከርእየካ ጸኒሑ እሞ፣ ሓንሳብ ሞታ ማይክ ፈንወልና ክቡር ሓው። እወ፣ እታ ሓቂ ጸሊእኩሞ፣ ወላ ሓንቲ፣ ወላ ህግደፍ ኩኑ፣ ወላ ሓንቲ ኤርትራውያን ምዃንኩም ኢና ንምሳኹም ንዕልል። ሕረ፣ ሕረ፣ ኦኬ፣ ሕረ፣ ቴንክ ዩ፣ በል፣ ቴንክ ዩ። ቴንክ ዩ። ሓንሳብ ክመልሰልካ እሞ፣ ቀዳምነት ንሕና እዚ ሩም እዚ ንዕላል ንጻውቲ ንሰሓቕ ኢልና ኣይከፈትናዮን። ብሃገርናን ህዝብናን ወይ ከኣ እቲ ፋሕ ኢሉ ዘሎ ሕብረተሰብ ንምጥርናፍ ዝብል ሕልና ኢና ከፊትናዮ ዘለና። ካልኣይ፣ እስኻ ንባንዴራ ብሕማቕ እንተ ሽሙ ጌርካ ክትገልጻ ጸኒሕካ። ሳልሳይ፣ እዚ ሩም እዚ፣ ሩም ናይ ህግደፍ ኣይኮነን፣ ሩም ደለይቲ ፍትሒ እዩ። ግን ንዝኾነ ኹን ኤሪትራዊ ከይጸረፈ ከይዘለፈ ክዛተየሉ ተኸፊቱ ዘሎ ሩም እዩ። እዚኣ ንክትፈልጣ ዘለካ። ካልኣይ፣ ኣብቶ ትብሎ ጸናሕካ፣ እሶም ዳጊኖም ንብዚ ከምዚ፣ ኣብዚ ከምዚ ዳጊኖምኻ። እሶም ካብኡ ስለ ዝዳጎኑኻ፣ ንዑ ዳጉኑኒ ኣይትበል። ንኣብነት፣ እስኻ ስድራኻ ኣኪድ ናይ ህግደፍ ኣለዉ፣ ናይ ህግደፍ ዘየለዉ ኮይኖም ኣይኮኑን። ንዓኣቶም ሓሪድካ ኣብ ዌብካም ካራ ዝሓረድካዮም መርእየና፣ ካብኡ እኒኦ ንሕና ከኣ ከምቲ ስጉምቲ ናትካ ክንስጉም። ግን እስኻትኩም ኣብ ባይታን ኣብ ገዛውትኹምን ከተዕልሉ እንዳወዓልኩም ምስኦም እዚኦም ህግደፍ እዮም፣ እዚኦም ኣይተምፁና፣ ንሕና ናብዚ ብገመድ ወጢጥና ነእትዎ ሰብ የለን። ከምዚ እስኻ ትኣትዎ ዘለኻ ኮምፒተር ከፊትካ ከምኡ እዮም ከፊቶም ዝኣትዉ። ብትሕትና ክሓትዉ እንድሕር ኮይኖም ብዛዕባ ሃገሮም ከዓ መሰሎም እዩ ክዛረቡ ዝሩም ዝኾነ ኩን ሰብ። ፈእዘን ከምዚ ግበሩ ከምዚ ኣይትግበሩ እዚ ንምምሕዳርን እንተ ድሓረይ ሓንቲ ነገር ዘይትርዱ ብሕልፊ ገለገለ ሰባት ሲ እቲ ኮምፒቲ ሩም ሲ ስቕ ኢልካ ከምዚ ቴሌፎን ናትኩም ከምኡ ኢኹም ትጥቀምሉ። እዚ ቴሌፎን ኣይኮኑን፣ ሩም ሕጊ ኣለዎ፣ ኣድሚናት ዝሰርሕሉ ኣለዎ፣ ምምሕዳር ኣለዎ። እንታይ ዓይነት ስራሕ እዩ ከስርሓና ዝኽእል ወይ ከዓ ዘዐውተና ተረዳዲእና ዝኸፈትናዮ ሩም እዩ። ዝኾነ ኹን ሰብ መፂኡ ኣፉ ዘዝሃቦ ክዛረበሉ ኣይኮነን። ቶፒክ ኣሎ፣ ኣብቲ ቶፒክ ተኣሲሩ ዝኾነ ኹን ሰብ እዩ ዝኸይድ። በታ ቶፒክ ተኣሰር ስለ ዝበለካ ኣድሚን ከዓኒ ኣነ ኤርትራዊ እንዴ ኣነ ከም ድላየ ከነዕልል ኣይኮንና። ንሕና ኣብዚ ከፊትናዮ ዘለና ንሕና ዕላማ ስለ ዘለና ነቲ ዕላማና ንክንወቕዓሉ ኢና ከፊትናዮ ዘለና እምበሪ ንዕላል ፃውቲ እንድሕር ደልና ኣብ ቴሌፎናትና ኢና ከነዕልል፣ ኣብ ፍራይቤትካ እዩ ዝዕለል። ደስ እሞ ሕጂ እቲ ሓቂ ስለ ዝዛረብኩ እዚኣ ሓዝነት ሓፍተይ ሓቂ ኣይኮነን እዚ። ኣወዲአካ ትውድእ እሞ ሕጂ ተወረድካ ፅቡቕ ነይሩ። ስጋብ ትውድእ ኣወዲአካ ሱቕ ኢለ ምሽ? ንስኻ ከዓ ሱቕ ኢልካ ከዓ ዓቕሊ ጌርካ ትሰምዓና፣ እቲ ኣሰራርሓና ነርእየካ ኣለና እንታይ ዓይነት ኣሰራርሓ። ንኣብነት ጆን ዊልያምሲ ቅድሚ ክልተ ቅነ ቅድሚ ወርሒ ህግደፍ ኢኻ ነርካ። ኣብዚ ንስኻ ንዓና ደለይቲ ፍትሒ ከምዚ ኢኹም ተጋሩ ኢኹም ገለመለ ኖ ኖ ኣይትበል። ፈልጦ ፅቡቅ ገይረ ሕር ሕራይ ገይረ ጆን ዊልያም ኣብርሃም ንዓይ ከተሽክዓኒ ትኽእል ኢኻ። ኣብዚ ፓልቶክ እዚ ብምክንያማት መን ምክንያም እዩ መን እንት በፀሓሕፍኦም ንርድኦም ሰባት እዮም ዘሎ። ኣብ እንዳ ህግደፍ እዩ ሙሉእ መዓልቲ ዝውዕል ነይሩ። ኣጋዝያን ኣይኮነን ኣብርሃም፣ ንስኻ ስቕ ኢልካ ንዝኾነ ሰብ ኣይትለጥፎ። ፈእዘን ኣብዚ መፂኹም ኣይትዋረዙ ኢልና ትማሊ ትማሊ ምሳኹም ኣለና ትብሉ ነርኩም። ኣብቲ ሩማት ከይድኩም ስለምንታይ ትኸድዎም? ስለምንታይ ከከይድኩም ዘዜርኩም ኣብኡ ትኸድዎም? ድሓር ከምዚ ገይሮምና ከምዚ ቢሎምና። ኣብዚ እንዳ ክሲ ይኮነን ቤት ፍርዲ ይኮነን ዝሩም እዚ። ኣብዚ ሓሳብ ኣለና፣ ነቲ ሓሳብና ከነተግብር ጥራይ ኢና እንደሊ እምበሪ ኣብኡ ከይድኩም ባውስ ሂቦምኩም ኣብኡ ባውስ ሂቦምና እንዲዮም ንምንታይ ኣብዚ ተዛርብዎም? እዋ ኣብኡ ባውስ ስለ ዝሃብኹም ንዓና ዝምልከት ነገር ኣይኮነን እዚ፣ ንዓኻትኩም ዝምልከት እዩ። እንታይ ገይሮም ባውስ ሂቦምኩም እዚ ናትኩም ጉዳይ ስለ ዝኾነ ንዓና ኣብዚ መፂኹም ሸካዊ ክስን ገለን ኣይትእተው። ንሕና እታ ሒዝናያ ዘለና ኣጀንዳ ወይ እታ ሒዝናያ ዘለና ቶፒክ ኣብኣ ኢና ክንዛረብ ንደሊ እምበር ኣብ ሸንኮለል እፍሊ ሓደ ክልተ ጥርሙስ ቢራ ጨዲዑ ዝመፅኡ ክእዝዘና ንሕና ፈቃደኛታት ኣይኮናን። ጆን ዊልያም ክነገረኪ ኣጋዛዊ እዩ። ፅቡቅ ጌርካ ክትፈልጢ። ውረድ እስከ እስኻ ዛት መን ምዃንካ ነብስኻ ኣይትፈልጥ ኢኻ። ስጋብ ሕጂ ሓንሳብ ትግራዋይ እየ ትብለና ሓንሳብ ኤርትራዊ። መንነት ከረጋግፅ እሞ ድሓር ኣብዚ መፂኻ ክትዛረብ። እስኻ ስጋብ ሕጂ መንነትካ እንታይ ምዃኑ ኣይትፈልጦን ኢኻ ዘለኻ። ኣረ ትግርኛ እየ ተዛራባይ ትግራዋይ እየ ትብለና፣ ሓንሳብ ትግርኛ እየ ትኸውን፣ ሓንሳብ ኣጋዜን ትኸውን፣ ሓንሳብ መላጥ ርእሶም ኣጋዜን ትኸውን፣ ሓንሳብ 2 ኪሎ ወተሃደር ክኸውን የብሉን መቻላያ ትገብሮ እቲ ውትህድርና። ኣብ ምንታይ ኢና ክንረዳድኣካ እስኻ ዛቱ? ሓንቲ ነጥቢ እኮ የብልካን ብሌስ ይደኣካ። ከም ኣዘናግዓ ከም ካሴት ሪኮርድ ግን ክንጥቀመልካ ንኽእል ኢና። ካብኡ ዝያዳ ባሕ ናሲንግ ዋላ ሓንቲ ረብሓ የብልካ ንስኻ። ሕጂ ኣጋዜን ኮ ካብቲ ሩም እንዳ ኣጋዜን ከይድካ ዕላማኻ ተተግብር። ኣብዚ ሩም እዚ ይኮነን። ሩም ሕድሪ ጀጋኑ ታሪኹ ክልተ ታሪኹ ናይ ጀብሃ ኩን ናይ ህዝባዊ ግንባር ኮሪዑ ከቢሩሉ ዝኸይድ ሩም እዩ እዚ። እዚኣ ክትፈልጡ ኣለኩም። ሕጂ እዚ መፂኹም ትማል ትማል ህግደፍ ነርኩም፣ ሎም ሎም መፂኹም ኣብዚ ክትዋራዘዩልና ኣይትፈትኑ። ኣማዞን ኣማዞን ነፍሲ ሰራዊትካ እንዳኣክበልና ሰራዊትካ ኣክበልና ግደፍ። ሓዞ ከይትምፃና ከዓ ፍቅሪ ሰላም ፍቅሪ ሃገር። ኣማዞን ንዓግደፍ ሰራዊትካ ኣክበለ። ኣነ ከምዚኦም ኣይከትብኒ። ማዕተብ ደይብሎም፣ ሳንቲም ደይከፍሉ፣ ፔቲሽን ደይከዱ፣ ሰላማቶ ደይከቱ፣ ኣነ ከምዚኦም ስማዕ ስማዕ፣ ሕጂ ሓድሽ ዓመት ሕማቕ ኣይትዛረበኒ ኣደይ መዓር። ኣማዞን ነፍሲ ናይ ወያነ ገንዘብ ጎዲላ ድያ ኣማዞኒኖ? ኖ ኖ፣ እዚኦም ካብ ሩም ናብ ሩም ዳኸዱ ኮምፕሌን ዝገብሩ፣ ሓንቲ መዓልቲ ፔቲሽን፣ ሓንቲ መዓልቲ ሩም ሓገዝ ዘይገብሩ፣ ሓንቲ መዓልቲ ሰላማዊ ሰልፊ ዘይሕግዙ ገለሲ እዚኦም ራሚናንት ብዘይ ቀል ዓለም እዚኦም ኣጥፋለይ ንዓይ። በቃ እዚኣ ሓጊዝካኒ በዚኣ በዓል ኣለኹ። ኣታ ስማዕ፣ ኣቤት። ንማይ ዓይኒ እንደ ክሰዶ ሓሲበ ነይረ ደኣ ናባኻ ገፀያን ተቐበሎ። ይዕሾ ይዕሾ። ንሕና ስምዒ ናይ ኮቦርታ ነዋፅእ ይቃጭጩልና፣ ማይ ድስተ ፔቲሽን ነዚኣ ዶክተር ኣልጋነሽ ዝረኸብናያ መከራ ገርመካሲ እንታ እዚኦም እኮ እዋይ ብእውነት ንሓንቲ ሚኒሲ ሓፍትኹም እያ በቲ ኣዲኹም ኮቦርታታት ዘውፀኹሞ ህዝቢ ትርሓ ሓሙሽተ ኮቦርታ ተኸዲኑ መሓደረ ነይሩ። በጃኻ ግደፈና። ኣበይ ከም ትሰድዎ ንስኹም ከማን እቲ ገንዘብ ንሕና ስምዒ ሰብኣውነት ሰብኣውነት እዩ። ኣብ ሱዳን ዶ ኣብ ኢትዮጵያ ዶ ቆረሩ ተባሂልና ግን ነቲ ሓፈሹ ግን እዚኦም ካብ ሩም ናብ ሩም ዝኸዱ ከምዛ ዋና ዘይብሎም ከልቢ እዚኦም ግን በጃኻ እሰረለይ። ወተሃደራት ኣክበለይ። ሓንቲ ወተሃደር ሰዲድካልና ነርካ፣ ሕቶ ሓቲታ ስቕ ኢልናያ ነርና ንኽብርኻ ኢልና ሰራዊት ከኣክበልና ኸዛ እንታይ ዳይላትና ፅባሕ ኣብ ናይ ሩም ክነዋፅእ ከለና እኔ እኮ ለፓልቶ ከሚወጣ ገንዘብ አይመቸኝም። ኩሎም ይዕድር ምስ በዓል እዚኦም ኢና ንቃለስ ዘለና። ኣብዚኣ ከዓ ኣማዘን እዛ ሽፍታ ናትካ ረኣያ ትብለካ ነይራ። ስማዕ ድፓልቶክ ድወሰልዲ ይሕመኒ ይብሉኻ፣ ግን ቀዳማይ ሙሉእ መዓልቲ ክፃረፉሉ ክስቶ ከምዚ ኮይኑ ክስቶ ተሰጒጉ ክብሉ ሙሉእ መዓልቲ ደመላልሳቶም እዮም። ስማዕ በጃኻ ሓደራኻ ሓደራኻ ሰማይ እዚኦም ወተሃደር ኣይትግበረኒ። ናይ ኣስናኖም ዝወድኡ ክላባት እያ። ስቕ ኢሎም ኣብኡ ጥራይ ኣይናኸሱ ኣቤት ኣቤት። ሓድነትና ሓንቲ ነገር ክሓተካ ንዓኻ ማዙ። ኣቤት። ኣብዚኣ ከለኻ ነዚኣ ኣነስ ናትካ እኮ ነገር ገለ ነገር ኣሎ ዘይተረዳእኒ ነገር። ፎሮሲ 24 ሰዓት ኣሎ ምሳኻ። መን እዩ ፎሮ ትፈልጦ? ኣብይና እንዲ እሞ ምኻድ እንታይ ኢና እሞ ክንገብሮ? እዋ። እወ ካብ ሩም ናብ ሩም እንታይ እሞ ክገብሮ ማለተይሲ ኣብቲ ገዛ ሕጊ እነስዓሞ ሕጊ እንታይ ኣሎ እስካ ሕጊ መስካ ሰብ ስጋዕ ስለ ዘይተፃረፈ ስጋዕ ዘይነጠረ ሃይማኖትን ፆታን ስለ ስጋዕ ደየቋሸሸ ክዛረብ መሰል ኣለዎ። ናይቲ ገዛ ሕጊ ኣሎ። ሕጂ ኣነሲ ነጢረ ከመይ እሞ ክገብሮ? ሕጂ ንዓኻ ኣብታ ሩመይ ትመፅእ ብስነ ስርዓት እየ ዝዛረበካ። ኣብዚ እንታይ ትብል? Who cares? ትማሊ እንታይ ነርካ? Who cares? ኣብኣ ግን ተን ሰለስተ ሕጊ ኣለዋና። ሓደ ብፆታ ሞስትሊ ኣነ ከማሪኻ ኮንሰርን ዝኸውን ብፆታን ብሃይማኖትን። እዞም ከምዚ ትግራይ ገለመለ ከበሳ ገለ ድሓኒ ኣነ እዚአን ክልቲአን ግሪኻ ተኣፋፍ እንድየን ደቂ ወይ ከዓ ብፆታ ብዓሌትን እዚአን ክልቲአን። ሕጂ ኣብ ካልእ ግን እንድሕር ሕጊ ኣሎ ሪኢኻ ኣለኻ ሱፐር ኣድሚን ኣርባዕተ ኣለውና ናይቲ ገዛ ሕጊ ኣለናስ እንታይ እሞ ክገብሮ? ኣነ ኣይሰምዖን እዩ ሓቂ ዘረባ ነግረካ። እታ ቀደም ተጋግየ እታ ቀደም ታስካ ተጋጊና ምስታ ህልኽ ነበረ ሽፍታ ደምፃናያ ደራስኑ ከዓ ነይሮም። እንታይ ኢሎም ንስካ ንዓይ ንፎሮ ኣማዞን ሰለስተ ውዕቲ ኣቢልኩሞ ጆን ብላክ ሩም ዓፂ ክኸይድ እዩ ሓላው ስጥሕ ኮይኑ ኣሎ። እዚኣ ሕዝዎ ስለ ዝብሉና ነበሩ። እቶም ዝብሉና ከገርመካ መጨረሻ ሳንቲም ኣይከፍሉ ፐቲሽን ኣይከፍሉ። ኣነ ከዓ እዚ ሽዑ ወጣም እንደ ነይረ ንወደባት ንያዕቆብ ብዙሕ ሰራዊት ክነምፃልኩም ኢና ጅኹም ገለ ኢለ እዮም። ብራይት ፊቸር ክንምስርታ ከለና ንዑባ ተልካ ሰበይተይ ከምዚ ኮይና ገርልፍሬንደይ ዶ ኣነ ከምዚ ዶ ሓወ ኢሎም ኩሎም ጠፊኦም። ኣብኣ ተጋግየ ሓንቲ ተጋገኽዋ ከዓ ምስ ካልኣይቲ ከዓኒ ካብ 500 ነይራ ስመር ሓደ ምእንቲ ናይ ፎሮ ክነግረና ኢልና ናብ 1000 ምስ ቀየርና ከዓ ንብዙሕ ሰብ ካብኣ ጀሚርካ ሰልድኻ ኣብኣ ከዓ ጥዋዕዋዕ ክሳራ ከዓ ኣትየልና ዓባይ ክሳራ። ሽዑ ድሕሪያ ክልተ ግዜ እያ 800 900 መፅያ። ድሕራይ ናይ ሕሩይ ምስ መፀት ሄ ገሎም ኣብኣ በል ኣቃልዕ ነብስኻ ምስ ተባሃለ ስማዕ ከምዛ ናይ ሕሞራ ከድካ ትኸይድ ኣብኣ ጋ ጥዋዕዋዕ ኢልና። ሕጂ እንታይ ምሰካ ሓደ ሓደ ግዜ ብኢሞሽን ብስምዒት ትገብሮ ጌጋ ገለ ኣለዎ። ከም ኣድሚን ከም ሱፐር ኣድሚን ካ ሕጊ ስለ ዘለዎ ሪኻ ዋላ ሓንቲ ክትገብር ኣይትኽእልን ኢኻ እዩ ዝብለካ። ካልእ ተሎ ወስኸለይ። እስከ ሕግታት ናትኩም ናይ ታሩም ክንሲ እንታይ እንታይ እያ ትብል? ንኣብነት ንሕና ሰለስተ ኣማዘን ነብሲ ኣቤት እስከ ክሰምዖ ክልቲኹም ኣለዎም። እንታይ ኢልክና እንታይ ኢልካ ሓንሳእ እታ ሕግታት ናይ ታሩምኩምሲ እንታይ እንታይ እያ ትብል? ሰለስተ ሕጊ ኣለዋ። ሓደ ብፆታ ሓደ ብፀወታ እዚ ናይ በዓለገ ፕሮፋኒቲ ጓል ገለመለ ገለ ተረዲእኪ ፀወታ ከም በዓል መሓዛኺ ናይ በዓል ሓረጋይ ኣጎስ ቋንቋ ማለት እዩ። ብኸምኡ ረዳእኪ። ካልኣይ ብሃይማኖት፣ ሳልሳይ ከዓ በውራጃ ብእንዳ ብሕብረተሰብ። ሕጂ ኣብ ሮምና ንመንግስቲ ኢትዮጵያ ድላይ ክትብሊ ኢኺ፣ ንሕብረተሰብ ግን ኣይትፀርፍን ኢኻ። ኣምሓሩ ከምዚኦም፣ ተጋሩ ከምዚኦም፣ ኦሮሞ ኣይትብልን ኢኻ። መንግስቲ ኢትዮጵያ ግን ኣይኣምኖን እየ፣ ሰራቂ መንግስቲ ኢትዮጵያ ሓሳዊ እዩ፣ ናይ ኣሜሪካ ኩርኩሪ ከም ድላይ ክትብልዮ። ሕብረተሰብ ግን ኣይትፀርፍን። ንናይ ሱዳን መንግስቲ ድላይ ክበልዮ፣ ሱዳናውያን ብሙሉእ ከም ሕብረተሰብ ግን ኣይፀርፍን። ምክንያቱ ዝበዝሐ ህዝብና ኣብ ሱዳን ኣሎ፣ ዝበዝሐ ህዝብና ኸዓ ኣብ ኢትዮጵያ ኣሎ። ሕጂ ንመንግስቲ ድላይ ካበል፣ ሕብረተሰብ ግን ብሃይማኖቶም ብዓሌቶም ኣይፀርፎምን። እዚአን ሰለስተ እየን። ካልእ ኣብዚኣ ኾንኪ እንዳ ሸፋቱ በልና፣ ኣብዚኣ ኮንኪ እንዳ ኣንድነት በልና፣ ኣብዚኣ ኮንኪ ኩርኩር ወያነ በልና፣ ኣብ ሩምና መፂኺ ግን ድላይ ክትዛረቢ፣ ኣብቲ ሓደ ሩም ኮንኪ ትፃረፊ ነርኪ ኢሉ ግን ዝሰጎኪ ሰብ የለን። እዚኣ ካ ፍለጥያ። ኦኬ። I don't care. ግን ኣብ ሩምኩም ታሪክ ምህራም ኖርማል እዩ። ወላ ሓንቲ ታሪክ ህዝባዊ ከምዚ ሽፍትነት ከም ዝነበረ ወይ ከዓኒ ተጋደልቲ ከምዚ ግዳያት ገለ መለ እዚ ፀገም የብልኩምን ኣብቲ እዋ ዓውዳ ቀዳማይ ፋብሪኩ እውን ድዩ ጀብሃን ብዛዕባ ታሪክ ጀብሃን ዛ ህዝባዊ ግንባር ድላይ ካበል ህዝባዊ ግንባር ድላይ ካበሎም ጀብሃ ድላይ ካበሎም ኣብኡ እሞ እቲ ፋብሪክኡ ፋብሪካ ኣብኣ እያ ደላ። እወ ኣማዘን ነብሲ እዚ ግን ኣስራሓኩም ደሎ እሞ ጽቡቕ ንቕድሚት ዶ ትኸዱ ኣለኹም ትሪኦ ከምኡ ትሪኦ ኣለኹም? ወል እንታይ ድዩ መስለኪ ዝኾኑ ድላዮም ክዛረቡ መሰል ኣለዎም። ከመይ ትገዝኦ ከመይ ተብሎ እቲ ውፅኢት ኩሉ ግዜ እኮ ውፅኢት እኮ እዩ ሽኮሪና ጓል ዝተመርዓወኪ ወድስ ኣብ መጨረሻ ከመይ ገይሩ ሕዘኪ እዩ። ሕራይ ኣብ ሩምኩም እንድሕር ንህዝባዊ ግንባር ወይ ንጀብሃ ኣመስጊነ ከ እንታይ ስጉምቲ ትወስዱለይ? ወላ ሓንቲ መሰልክን ድዩ ንክትፈትውዮም መሰልኪ ንክትነቕፍዮም መሰልኪ። ምክንያቱ ጀብሃ ናይ ኩሉ ኤርትራ ብሓንሳይ ንኩሉ ማዕረ ድብፅሖ፣ ህዝባዊ ግንባር ከዓ ንኩሉ ብማዕረ ድብፅሖ። ግን ጀብሃ ንህዝቢ ኤርትራ ኣይውክልን እዩ፣ ህዝባዊ ግንባር ከዓ ንህዝቢ ኤርትራ ኣይውክልን እዩ። ኦርጋናይዜሽን እዮም እዚኦም። ህዝባዊ ወያነ ትግራይ ደ ደኣ ትውክሎም? ኖ ኖ ኣይትውክልን። ንወያነ ከዓ ኣለውና እንዶ መፂኦም ወያነ ከምዚኣ ወያነ ከምዚኣ ማለሊ ዶ ገለ ድብሉ ግን ወላ ሓንቲ መሰሎም እዩ። ግን ሕብረተሰብ ግን እታ ቀንዲ ዘላ ግን ሕጂ ንኣብነት ከበሳ ትግርኛ ኣስላም ኢልካ ኣይትፀርፍን። ኣስላም ከም ከበሳ ከምዚ ትግርኛ ኣይትብልን። ትግራዎት ነቲ ወያኒ ነቲ ማለሊት ነቲ ኢህኣደግ ነቲ ግን ብፋጨው ውፅእዮ ወላ ሓንቲ ፀገም የብልናን። ሕጂ ተን ሰለስተ ዝበልኩኺ ሓደ ብፀወታ ካልኣይ ብሃይማኖት። ሕጂ ተወከል መሓዛና እዩ ኣብኦም እቲ ገዛ ዙርያ ኩታዳ ገይሩ ከም ድላይ ድስዕስዕ ፈልጣ እታ ሕጊ ናይታ ገዛ ዋላ ሓደ ንብሎ ነገር የለን። ግን ታሪክ ናይ ሰውራ ግን ከም ድላዮም። ካብቶም ሸፋቱ ዝብል ማለት ድዩ? እሳሳይ ኣይበፅሓን። ኣብኣ ደየብ ተብፅሓቶ ሓንቲ ነገር ኣላ። ኣብኣ ኣይበፅሓን። እሳ ኣይበፅሕዋን። ዘይበፅሕዋ ውዑዳት እዮም። ዝበፅሓናያ ከዓኒ ርኢኽና ኢኺ። ዳርጋ ግን ኣነ ከምዚ ዝሪአኩም ዘለኹም ሲ ኣይከምታ ናይ መጀመርታኹም። እቲ መጀመርታ ግዜ ሓቂ ሓይሽ ፅቡቅ ኢኹም ገኒንኩም ከይድኩም ነርኩም ማዕቢልኩም በርኪትኩም። ሕጂ ግን ከም ኣለኹ ደ ከምዚ ዝሪአኩም ዘለኹ ዋላ ትሩምኩም ከማን ኣይ ከም ቀደምን እንዳሰሓወ እዩ ዝኸይድ ዘሎ። እቲ ሕብረተሰብ ሲ ይስቆሮ ኣሎ ዶ ትብል ወይ ከዓ ሲ ድኽመታት ተርእዩ ኢልካትኩም ከመይ ትሪኦ እዚ? ወል እንድሕር ናይ ልበይ ክተዛርበኒ ሕደሊኺ ኤርትራዊ ዛረባ ኣጆኻ ዳሕዳሕ። እወ ኤርትራዊ ሓድሽ ሓድሽ ነገር እዩ ዝፈቱ። ዳሕራይ ባህሪ ናይ ኤርትራዊ ከምዚ ድሪኦ እዚ እንድሕር ኮይና ሓቆም እዮም ሃይለ ስላሴ ዋላ ኢሳያስ ክኸብለና ክፃወተልና። ኣጆኻ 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 ኣብሉኻ ኣብታ ቁም ነገር ግን ኩላ የለን ኣረኪሶምኻ እዮም ዝኸዱ። ዳሕራይ ሕማቕ ዘሎ ከዓኒ ሎሚ ዝበልካዮ ፅባሕ ዘይትደግሞ። እዚ ይሉንታ ኣንታ ትማልስ ኢለ ኩሉ ሰብ ተኣሲረ ተገፊዐ ተቐጥቂጠ ኣብ ምዕጢር ማይ ሓባር እብለካ። እሞ ኸ ተልካዮ ኮሎኔል እምበር ኣደይ እምበር ሰበይተይ እምበር ገርፍሬንደይ እምበር እዩ ዝብለካ። ሶ ኣነ ኣይተሓዝለይ ብዘይ ቀልዓለም እዘን ዓባይ ሰበይቲ ካብ ኣስመራ ድመፃ ኳዕናን ሰበይቲ ንዓኺ ድመስላ እንታይ ኢለናኒ እዚ ወደይ ጥልያን እንግሊዝን ነጊሮምና ነይሮም። ምስራሕ ናይ ስራሕ ሰብ ኢኹም ኣብ መንጎኹም ስለትተሓሳሰቡ ግን ሃገር ክትገብሩ ኣይትኽእሉን ኢሎም ተላቢና ነይሩ። ሶ እዚ ኩሉ ኣደራዕ ንሕና ኢና ኣምፂናልኩም ኢለን ዘን ሰበይቲ ዝበላኒ ኣነ እዚ ህዝቢ ሕጂ ክረድኦ ክርድኣኒ ጀሚሩ። ዳሕራይ እንታይ ከዓ ኮይኑ ሌላ ጉሌላን ጀብሃ ናህና እያ ዝብሉ ዝብፅሖም ሰባት ኢሊት ኣለዉ። ህዝባዊ ግንባር ናህና እያ ዝብሉኻ ኢሊት ኣለዉ። በቲ ህዝባዊ ግንባር ጀብሃ ተገፍዐ ሕብረተሰብ መሎ ዝጠፍአ ኣሎ ዝባድመ ተልካዮም they don't care ናታቶም። ሕጂ እንታይ ፀገም ኮይና ምስኪ ንሰብኣውነት ወይ ንሂማኒቲ በይናይ ዓይነት ርእያ። ኣነ እንድሕር ፅቡቅ ኣለኹ ናትኪ who cares ጥራይ ንዓይ ይጥዓመኒ። እዚ ኸዓ ኣባና ርኢኺ ትጉንን ከም ሕብረተሰብ ስለ ዘሎ ሕጂ ወፃ ኣለኒ ዝበለካ ሰብ ኣብ ምንታይ ካ ትወፅእ ኢኻ ኣይትብሎን ኢኻ። ገሊኡ ኣብ እግሩ፣ ገሊኡ ኣብ ክሳዱ፣ ገሊኡ ኣብ መዓንጡ። ሓወይ ናተይ ቃንዛኻ ስማዕ ኣሎ። ንሕና ግን ከምኡ ኣይኮነን ትወፅዓና ተተፈላለየ እዩ ዘለና። በቃ ገሊኦም ጀብሃ ተንኪፍካ ኢልካ ግደፍዮ እምባጋሮ ብሉ። ሕራይ ግን ኣማዘን እዚ ንሕና ሲ ደለይት ፍትሒ እንዲና ግን ኣብ እስኹም በቲ ዝምልችኣኩም ነቲ ስርዓት በዚኣ ነውድቆ ንኽእል ኢና ኢልኩም ትቃለሱ ኣለኹም። ንሕና ከዓ እዚኣ በዚኣ ታሪክና ዓቂብና ትብል። ግን ታሪክና እንዳሃረምናስ ንሕናስ ኣብ ሰብ ክንጥርንፍና ንኽእል ወይ ከዓስ እስኹም ዶ ዋላ ንሕና ብዝያዳ ሰብ ናባና ዝመፅእ ኮይኑ ኣንታ ኣስፋኣያ እታ ሽሙኻ። ፅንሒ ኣባቡር እንድየ ዘለኹ ንዓኹም ኢለ እዚ ሰንካም ዘመድ ክንዲ ኣቢልኒ ሕራይ ክቕብል እየ። ኤኒወይ በዚኣ ክጠዎ እሞ ሕራይ። ወል እዚኣ ናባኹም ዶ ናባና ሓቂ ዘረባ። እዋ፣ ሕጂስ መብዛሕትኡ እንታይ ትርኢ ኣለኻ? ሕጂስ ኣብዚ ግዜ እዚ ንሕና ከም ኤርትራውያን መጠን ኩልና ከም ደለይቲ ፍትሒ ሲ ታሪክ እንዳሃረምናስ ንሕናስ ፍትሒ ከነምፅእ ዶ ንኽእል? ወይ ከዓ ፀገም ኣብ ታሪክ ስለ ዘለና ዲና ንሕና ኣብኡ ተንበርኪኽና ዕድሜና ሙሉእ ንዑ ክንፃረፍ ወይ ከዓ ንዕኡ ንኸነቋሽሽ ክንነብር? ፀገም ናይ ታሪክ ስለ ዝነበረና ድዩ? ወል እንታይ ይመስለኪ፣ ንሰባት ከምዚ በሉ ከምዚ ኣይትበሉ፣ እቲ ዓባይ ፀገም ዘላ ኣብ ኤርትራውያን ከምዚ በሉ ከምዚ ኣይትበሉ እያ እቲ ዓባይ ፀገም ዘላ። ታሪክ ከዓ መስከረም ታሪክ ኣነ ስለ ዝፈተኽዎ ሰማይ የብፅሖ፣ ኣነ ስለ ዝፀላእኽዎ ይቋሾ፣ እዚ ታሪክ ኣይኮነን። ታሪክ በዓል ናቱ ቋንቋ ኣለዎ፣ ወይ ከዓ ታሪክ ምስክርነት ኣየድልየን እዩ፣ ናይ ባዕሉ ህይወት ኣለዎ። ሕጂ ንዓና እንታይ እዮም ዘለና? እዚ ድኸድናየ ገድሊ ኣጥፊእና፣ እዚ ድኸድናየ ገድሊ ኣብሪስና፣ እዚ ድኸድናየ ገድሊ ውፅኢት ኣይረኸብናሉን፣ ጌጋ ስለ ዝኾነ ጥፍኣት እዩ ዝብሉ ሰባት ኣለዉ። ገለ ከዓ ኖ ተዓዊትና እባ ተቓሊስና ዝብሉ ኣለዉ። ሕጂ ኣብቲ እዩ ከመይ ትወስድዮ ንናይ ንወልቀ ሰብ ይምልከት። እቲ ሓንቲ ሕማቕ ደላ ግን፣ እቲ ሓንቲ ሕማቕ ደላ ግን ኣብዚ ኤርትራውያን ታሪክ ሕማቕ ኢና ጌርና ስለ ዝበለ ግን ቦታ ክተጉዕዞ፣ ዓዲ ክተጉዕዞ፣ መንነት ንክተጉዕዞ ግን ብዙሕ ተራ እዩ። እዚ ከዓ ሪኸ እቲ ዓብዪ ሕማቕ እዩ። እወ፣ እንታይ ይመስለካ ንሕና ናብኡ ከጉዕዞ ብሕልፊ እዚ ጉዳይ ዝትብሎ ዘለካ ኣብዚ ሩምና እንድዩ ትግበር ብሕልፊ እቲ ታሪክ ስለ ዝሃረመ ዘይኮነሲ ቀዳምነት ፀርፊ እዩ ነይሩ። ይፀርፊ ይፃረፉ እዮም ነይሮም። ታሪክ ኣግዒዞም ኣይኮነን። ታሪክናስ ከምዚ ነይሩ ንክብለካ ሓደ ሰብ ክትንትን ዋላ ኣብዚ ሩምና እኮ ይዝረብ እዩ። ግን ሽፍትነት ዶ ስውኣት ጉዳይ እዮም ክብለካ እሞ ከዓ ፅንሕ ኢሉ እንታይ ይብለካ? ህዝባዊ ወያነ ትግራይ ወይ ከዓ ተጋሩስ ከምዚኦም ኢሉ ንዓኣቶም ከላዕል ከሎስ እዚኦም ሳበየናይ ቦታ ተቐምጦም? ወለ እንታይ መስለኪ መስከረም፣ ሰባት ነናቶም ኣለዎም፣ በባሃሊኦም ካ ዘልዕሎም። ኣነ ዝበልክዎ ኣነ እዩ ዝምልከተኒ። ምክንያቱ እዚ ሳይበር ሕጊ፣ ናይ ሳይበር ሕጂ ኣብዚኣ ሩም ኣብዚኣ መስከረም ዝበልክያ ስቕ ክትወስድያ። ሰባት ነናቶም ኣለዎም። ገሊኦም ብግዜ ወያነ ጥዕሞም፣ ገሊኦም ብግዜ ደርጊ ጥዕሞም፣ ገሊኦም ብግዜ ሃይለ ስላሴ ጥዕሞም፣ ገሊኦም ብግዜ ገድሊ ጥዕሞም። ስለምንታይ ንስኻ ከም ትብል ኣብትብሊ ኣይትኽእልን ኢኺ። ግን at the end of the day ግን መስከረም ሓንቲ ፈልጢ ኣለኪ። ታሪክ ብኣፍ ድቋሸሽ ተኮይኑ ታሪክ ኣይኮነን። ታሪክ ብኣፍ ድውደስ ተኮይኑ ከዓ ታሪክ ኣይኮነን። ታሪክ ባዕሉ የዘንቱ፣ ባዕሉ ከዓ ምስክርነት እዩ። ኣብዚ ወዲቕናዮ ዘለና ግን ሰብ ድላዮም ክብሉ ይኽእሉ እዮም። እዚ ገድሊ ክጅመር ኣይነበሮን ዝብሉ ሰባት ኣለውና። እዚ ገድሊ ኣጀማምሩ ጌጋ ዝብሉ ሰባት ኣለውና። እዚ ገድሊ ብምሁራት ስልጣን ዝሰኣኑ ኮረሻ ዝብሉ ሰባት ኣለውና። ኣጀማምሩ ናይ ሃይማኖት ስለ ዝነበረ ከምዚ ወዲቕና ዝብሉ ኣለውና። ጀብሃን ሻዕብያን ካ ነንሕዶም ኮ ኣንታ መዳዳ ኣንታ ዓማ ገለ በሃሉ ነይሮም እዮም። ሪእኺ? So ፖለቲካ ዓለም ከምዚኣ እያ ትኸይድ። ኣነ ማለት ግን ከምዚ ንሕና ሕጂ ዘለናዮ ንስኹም ጎዞሞ ትብሉና፣ ንሕና ከዓ እንዳ ሸፋቱ ወይ ከዓ እንዳ ደደቢት ንብለኩም ደይ ከምኣ ኣይተርሕቀና። እወ፣ ሎሚ ከባቢ ሓድሽ ዓመት እንዲ ክንቀራረብ ኢለሲ ሓደ ሓደ ተሎስ ገለ ኢለ። በል ሕራይ ረኣኹም ሓዛይ መዓረይ ውረድ እሞ ነቶም ድሕሪ ዘለዉ ከዓ ሕራይ፣ ሕራይ። Anytime, anytime, anytime. ሕራይ። ኣጆኻ፣ ፀገም የለን። ውዒልና ሓዲርና ኣብ ሓደ መስመር ክንመፅእ ምኳንና ፍሉጥ እዩ። ንስሕበክን ኣለና ዳርጋ ኩለን መጅሙዓኻ ከማን ኣብዚአን ውዒለን። ኦኬ፣ ጎተና ክቡር ሓው ኣለኻ። እድሪስ ባጎኒ እዛ እንተ ኮንካ ከዓ ይትከውሪድካ ከዓ። እድሪስ ባጎኒ ንዓባ። ድሕር ድሕር ደኣ ናበይ ገፅኩም ኢኹም? ነዚ ሓውና ኣብ ኩርሲ ኮፍ ኣቢለ ዝፀናሕኩ ናብኡታት ናይ ቁስንሲ እንድዕብ ቂዓ እያ መስለኒ እሞኒ። እንታይ ሽሙ ክንከውን? እስኪ ኣለኻ ዶ ጎተና ክቡር ሓው? ጎተና ኣለኻ ዶ? ኣለኹ፣ ኣለኹ። ኦኬ፣ ንኺድ። ሕራይ በል። ናይ ኣማዞን ዳርጋ ኣብ ሓንቲ ኢና ንፈላለ ዘለና ከምዚ ዝሪኦ ዘለኹ እምበር ዳርጋ ኦ፣ ስሒበ እንደ መሓፍትኻ። ኣብ ኩሉ ናባና ገፅና ታሽሙና ሕግና ሲ ምሳና ኣመሳሰሉ እዮም። ጥራይ ኣብ ምንታይ እያ ዘላታ ፀገምና ኮይኑ ዝስማዓኒ ዘሎ? እቲ እታ ሽፍታ ክብል ዝደለየ ሽፍታ ክብል ይኽእል እዩ፣ ክንእዶ ዝደለየ ከዓ ክንእዶ ክእል እዩ ትብል ኣብኣ እታ ሽሙ። ንሳ እውን ብገለ መልክዕ ብመትከል ስለ ንቃወማ እምበር ነዛርቦም እንዲና ኣብዚ ዘለና። እቶም ከምኡ ዝብሉ ግን ብመትከል ግን ኣይንድግፎን ኢና። ሽፍታ እዩ ቃልሲ ኢልና ኣይንኣምን ኢና። እዚኣ እታ ቀዳመይቲ ፍልልይ ኮይና ተሰሚዓትኒ። እታ ካልኣይቲ ፍልልይ ዝረኣኽዋ ድማ፣ ያ፣ ማለትሲ እቲ ንሕናሲ ኢሉ ኣማዞን፣ እዚ ተዛረብ፣ እዚ ኣይትዛረብ ኢልና ኣብ ኣፉ ከምዚ ክነእትወሉ ኣይንፍትን ኢና። ንሕና ንደልዮሲ ብሓይሊ ክነውሕጦስ ኣይንፍትን ኢና። ቃሕ ዝበሎ ይዛረብ ትብል እዚኣ እውን ትፈልየና እያ ማለት እዩ። ብሽም ምዝራብ ደይከውን እንድሕር ክዛረብ ኮይኑ ሰብ፣ ኣይ ቲንክ፣ እንታይ እዩ እዚ ገዛ እዚ ኣትሊስት ገለ ነገር ክመሃረሉ ክኽእል ኣለዎ ወዲ ሰብ ነው። ሰብ ቃሕ ዝበሎ ተዛሪብሉ ዝኸይድ ኣይግብኦን እዩ። እቲ ዝዛረቦ ገለ ሰንስ ዝህብ ክኸውን ኣለዎ። ሓቂ ዝሓዘ ክኸውን ኣለዎ። ንሰባት ገለ ነገር ምሂሩ ክሓልፍ ዝኽእል ክኸውን ብዝተኻእለ መጠን። ኩሉ ሰብ ዝዛረብ ኩሉ ክምህር ይኽእል እዩ ማለት ከይከውን ይኽእል እዩ። ግን ኣዕናዊ ዝኾነ ነገራት ከዓ እንዳረኣኻ ከዓ ትም ኢልካ ብሽም ምዝራብ ተዛረብ ኢልካ ምግዳፉ ከዓ ኣነ ቅኑዕ ኮይኑ ኣይስምዓንን እዩ። ቀንዲ ግን ንዓይ ኢደይ ሓፍ ደበለትኒ በዚ ናይ ኣማዞን ደይኮነት ኣብቲ ናይ ዓንቶይ ሓደ ዝዛረብ ነይሩ ነው። ኣብቲ ናይ ህግደፍ ተኸድናስ ከም ዝብሉና፣ ከም ዝብሉና፣ ውፁ ብሉና፣ ከም ዝብሉና፣ ኣብዚ ከዓ መፂኦም ዝዛረቡ ገለ። እሱ እኮ እቲ መፍለይና ዳ። እሱ እኮ እቲ መፍለይና። ኣብ ዓድና ኮይኑ፣ መን እዩ ህግደፍ ካብ 3000 ንላዕሊ ንወርሒ ካብ ባንኪ ክተውፅእ ኣይትኽእልን ኢኻ ስለ ዝበለ፣ ወይ ክትገይሽ ከለኻ ካብ 1000 ንላዕሊ ክተውፅእ ኣይትኽእልን ኢኻ ስለ ዝበለ፣ ወይ እውን ስለ ድኳናት ዝዓፀወ፣ ወይ እውን እቶም ናቱ ዝኣምኑ ኣብዚ ኮይኖም ንህግደፍ ስለ ደገፉ፣ ንሕና ንደለይቲ ፍትሒ ኮይንና ካብ ገዝኦም ስለ ዝሰጎጉና፣ እንታይ እዩ ዝበሃል? ገበሩኒ ክገብር ዓዲ ነየጋብር ይበሃል። ዓቢ ፍልልይ ኣለና ኣብ መንጎና ንሕናን እዞም ደገፍቲ ህግደፍን ወይ ከዓ ደገፍቲ ስርዓትን ዝበሃሉ ዓቢ ፍልልይ ኣለና። እቲ ፍልልይና ከዓ እንታይ እዩ? ንሕና ንፍትሒ ኢና ንቃለስ። ንሕና እቲ ኣብ ሃገርና ዘሎ ኩሉ ልክዕ ኣይኮነን ኢና ንብል፣ ቁኑዕ ኣይኮነን ኢና ንብል። ስለዚ ቁኑዕ ኣይኮነን እንዳበልና ከለና ዘይቁኑዕ እንድሕር ክንገብር ኮይንና፣ ክልተ ጌጋ ተደሚሩ ሓደ ልክዕ ኣይፈጥርን እዩ። ጌጋ ዝተደመሮ ጌጋ ጌጋ እዩ። ጌጋ ዝተደመሮ ጌጋ ጽቡቕ ክኸውን ኣይክእልን እዩ። ስለዚ ንሕና ንጌጋ ኣሪምና ጽቡቕ ክንገብር እምበር፣ ጌጋ ብጌጋ ክንደግም እንድሕር ኮይንና፣ እቲ ተሸኪምናዮ ዘለና ሽምን እቲ ተግባርናን ክፈላለዩ። ስለዚ ህግደፍ ወይ እቶም ስርዓት፣ ደገፍቲ ናይቲ ስርዓት ኣብ ገዝኦም ስለ ዝኸልከሉና እንድሕር ኣብዚ ክንክልክል ኮይና ስዒብናዮም፣ ኣሕሚቖምና ማለት እኮ እዩ። ማለት ኣብቲ ናቶም ንኸይድ ኣለና። ከምኡ እዮም ንሳቶም ዝደልዩ። ሰብ ክዛረብ ኣይደልዩን እዮም። ሰብ ሓሳቡ ክህብ ኣይደልዩን እዮም። ሰብ ፍትሒ እንታይ ምዃኑ ከረድእ ኣይደልዩን እዮም። ይኽልክሉ ኣብቲ ገዝኦም። ንሕና ከዓ ኣብዚ እንድሕር ደኣ ከልኪልና ከምኡ ጌርና፣ ብኻልእ ኣዘራርባ ንሳቶም ዝገብርዎ ዘለዉ ንደግም ኣለና። ብኻልእ ኣዘራርባ ነቲ ንሳቶም ዝገብርዎ ዘለዉ ኣይትግበርዎ ኢልና ንቃወሞም ዘለና፣ ንዕኡ ንሕና ከምኣቶም ኮይና ንገብሮ ኣለና። ካብኣቶም ፍልይ ዘብለና እቲ ንሳቶም ዝገብርዎ ነቒፍና እቲ ክግበር ዝግብኦ ክንገብር ክንክእል ከለና ጥራይ እዩ። ስለዚ ኣብዚ ጉዳይ እዚ ደቂ ሃገር እዮም፣ ኤርትራውያን እዮም። ናቶም ጸገም ዝዓበየት ጸገም እንታይ ነይራ ደላ እንድሕር ኢልኩም ነቲ መላኺ ስርዓት እዮም ዝድግፉ። መላኺ ስርዓት ምድጋፍ ከዓ ኣብዚ ሃገርና ዝተጀመረ ኣይኮነን። ዝኾነ ይኹን ኣብ ዓለም ዘሎ ዲክቴተር ደጋፊ እንተዘይህልዎስ ንሓንቲ ሰከንድ እውን ትኹን ኣብ ስልጣን ኣይምጸንሐን። ደገፍቲ ኣለዎ፣ ይውሓዱ ይብዝሑ ብዘየገድስ። ካብቶም ንቀልዓለም ዘጣቕዑ ክሳዕ ምእንትኡ ክሞቱ ዝኽእሉ ደገፍቲ ኣለዎ። ግን እዞም ደገፍቲ እዚኦም ስጋዕ መዓስ እዩ ዕድሚኦም እንተልና ስጋዕ እሱ ዘብቅዕ እዩ። እሱ ምስ ኣብቅዐ ንዕኡ እፋኖ ኣቢሎም ከምዚ ሬሳ ክትቀብር ትኸይድ እምበር ምስቲ ሬሳ ኣይትቕበርን ኢኻ እኮ። ሬሳ ሓመድ ኣልብስ ምስ ኣበልካዮ ንድሕሪት ኢኻ ትምለስ። እቶም ደገፍቲ ኸዓ ነቲ ዝድግፍዎ ዘለዉ ሓመድ ድበ ምስ ኣኸለ ንድሕሪት እዮም ዝምለሱ። ናበይ እዮም ዝምለሱ? ናባና፣ ናብቲ ህዝቢ። ኣብቲ መካነ መቃብር ኣብኡ ይኮኑን ዝሓድሩ ዝውዕሉ። ስለዚ ደቂ ሃገር እዮም፣ ኤርትራውያን እዮም። ድሕሪ ሓመድ ድበ ምልኪ ናብቲ ህዝቦም እዮም ዝሕወሱ። ሽዑ እንተስ ይቕረታ ድዩ ክግበረሎም፣ እንተስ ኣይፈልጡን እዮም ነይሮም፣ ተታሊሎም ተባሂሉ ድዩ ምሕረት ክግበረሎም፣ እንተስ እዚኣቶም ዓገበኛታት እዮም ተባሂሉ ድዩ በቲ ሽዑ ዝምስረት ፍትሓዊ ሕጊ ክቕፅዑ፣ እዚ ናይ ሃገርን ናይ ህዝብን ጉዳይ ይኸውን። ዋላ እቲ ዝለዓለ መቕፃዕቲ ምርሻን ድዩ ማሕነቕቲ እውን እንተኾነ ኣብ ውሽጢ ሃገሮም እዮም ኮይኑ እዩ ዝፍፀም። ካብ ሃገር ኣውፂኻ ንሓደ ንስኻ ከምዚ ዝገበርካ ኢኻ እሞ ኣብ ደገ ገይረ እየ ዝሓንቀካ ኣይትብሎን ኢኻ። እታ ዝኸበደት መቕፃዕቲ እሳ እያ። እሳ እውን ኣብታ ወላዲት ሃገሮም ኮይኖም እዮም ዝቕበልዋ። ሕጂ ምስኣቶም ክንዛረብ ናይ ግድን እዩ ኣሕዋት፣ ምስኣቶም ክንማየጥ ናይ ግድን እዩ። ሎሚ ሰማዕቲ ፅባሕ ከዓ ተሓተቲ ከዓ ክኾኑ ይኽእሉ። ንሕና ሎሚ እንድሕር ካብ ከባቢና እንድሕር ኣርሒቕናዮም፣ ንሕና እንድሕር ደኣ ኣይንሰምዓኩም ኣይትሰምዑና ኢልናዮም፣ ፅባሕ ንግሆ ከለና ተገልቢጦም እሞ መዓስ ዕድል ሂብኩምና እዮም ክብሉና። እሞ መዓስ ምሳኻትኩም ኣውዒልኩምና፣ እሞ መዓስ ነዚ ክፋእ ናይ ስርዓት እዚ ብዝግባእ መንገዲ መዓስ ኣረዲእኩምና። እዚ ዛት ክመጽእ እዩ። እዚ ሕጂ ንገብሮ ዘለና ምሳና ምውዓል ግን ሓደ መሰል ናይ ሰባት ነረጋግጽ ኣለና። ካልኣይ ከዓ ጽባሕ ንክመጽኡ ዝኽእሉ እንተታት ንዓጹ ኣለና። ስለዚ ኣብዚ ምዝራብ ንዕኦም ክጽላእ ዝግብኦ ኣይኮነን። እንተሰጎጉና ክንስጎግ ግባኣና እዩ። ምክንያቱ ፍትሒ ዝሰብኽ ኣብ ቅድሚ ምልኪ ዕድል ክወሃቦ ከም ዘይክእል ኣብኡ ከይከድና ኢና ንፈልጦ። ምስ ተሰጎጉና፣ ምስ ተጸለሙና ኣይኮን ንፈልጦ። ኣብዚ ከለና ኣብኡ ከይደ ኣነ ስጋዕ ድሰጉኒ፣ ስጋዕ ባውንስ ዝቡኒ፣ ስጋዕ ሬድ ዝቡኒ፣ ስጋዕ ገለ ዝገብሩኒ ከስምዖም የልና ኢና ንኸይድ እምበር፣ ደንበ ፍትሒ ድሕር ደይ ኮይኑ ከመይ ገይሩ እዩ እሞ ንሓደ ደላይ ፍትሒ ንዓ ተዛረብ ኢሉ ከፍቅድ? ከምኡ እንተዝኸውን ነይሩ እሞ እዞም G15 ኣይምተኣስሩን። ከምኡ እንተዝኸውን ነይሩ ጋዜጣታት ኤርትራ ኣይምተዓጽዋን። ከምኡ እንተዝኸውን ነይሩ ህዝባውያን ማሕበራት ኣብ ኤርትራ ምተኸፍታ ምስ ተመስረታ። እዚ ኩሉ እዚ ዝግበር ዘሎ ፍትሒ ኣፍ ኣውፂኡ ንህዝቢ ከይዛረብ ምእንቲ እዩ። ስለዚ እዞም ደገፍቲ ናይ ስርዓት ከዓ ንዕኡ ክሕልው እንተ ደኣ ኮይኖም ኣፍ ልሳንና ክዓጽዉ ከም ዘለዎም ከይከድና ኢና ንፈልጦ። ናህና ጻዕሪ ከዓ ልሳንና ኣብዚ ከፊትና ንዕኦም እውን ከም ዝኸፍቱ ጌርና፣ ጽባሕ እትመጽእ ኤርትራ ከምዚ ክትመስል ኣለዋ ኢልና፣ ሳምፕል ናይ ኤርትራ ኣብዚ ገዛ ምርኣዩ። ስለዚ ኣይ ቲንክ ከምዚ ሓድነትናን ሓሽሻይ ሓውናን ዝበልዎ እዚ ገዛ ዝተገብረ ጌጋ ክደግም ኣይኮነን ተኸፊቱ፣ ዝተገብረ ጌጋ ክእርም እዩ ተኸፊቱ። እዚ ገዛ እዚ ዝረአ ዘሎ ጌጋ ኣይቁኑዕ ኢሉ በቲ ዓቢ መደምሰስ ናይ ሓቂ ኣሪሙ ነቲ ቁኑዕ ዝብሎ ከም ዘስፋሕፍሕ ክገብር እምበር ነቲ ናቶም ጌጋ ከም ዘለዎ ኣብዚ ኮፒ ገይሩ ኣብዚ ክትግብር ኣይኮነን ተኸፊቱ እዚ ገዛ እዚ። ስለዚ ኣነ ሳያ ክብል ሓሲበ እዚ ንገብሮ ዘለና ቁኑዕ ኣካይዳ ኮይኑ ስማዓኒ። ምናልባት ኣነ ንዓይ ኮይኑ ዝስማዓኒ እዞም ሽፍታ ዝብሉና፣ እዞም ትግራይ ትግርኝ ዝብሉና፣ እዞም ኣግኣዝያን ዝብሉና ኮታ ኣንጻር ድልየት ህዝብን ሃገርን ዝጓዓዙ ዘለዉ፣ እቲ ሽግር ኣብ ኤርትራ ዘሎ ናይ ምልክን ናይ ሰብኣዊ ሓርነት ሽግርን ምዃኑ እናተፈልጠ፣ እሳቶም ግን እቲ ሽግር ብመሰረቱ ብቐደሙ እውን ኤርትራ ትበሃል ሃገር ምፍጣራ እዩ እቲ ሽግር። ስለዚ ንኤርትራ ኤርትራ ከብላ ዝኽእል ዶባት ይፍረስ፣ ኣብቲ ናይ ቀደማ ትመለስ፣ ዘመነ ነጻነት ተወዲኡ ዘመነ መግዛእቲ ይንገስ ዝብሉ ሰባት ነዚኣቶም ኣነ ኣይ ቲንክ ዕድል ተዘይተዋህቦም፣ ምክንያቱ ሃገራዊ ኣጀንዳ ስለ ዘይሕዙ ዘለዉ፣ ኣብ ሃገራዊ መድረኽ መፂኦም ሓሳባቶም ክህቡ ጸረ ህዝብን ጸረ ሃገርን እዩ እዚ። ምክንያቱ እቲ ድምፆም ቀደም ተሳዒሩ እዩ። ኣብ 93 እዚ ከምዚ ዓይነት ካልእ ዓይነት ኣጀንዳ ኣብ 93 ብሰፊሕ ድምፂ ናይ ህዝቢ ኤርትራ ብሪፈረንደም 99.9 ብዝኾነ ድምፂ፣ ኣብዝሓ ድምፂ ተሳዒሩ እዩ። ስለዚ ሕጂ እንታይ እዮም ዝገብሩ ዘለዉ? ኣብዚ መፂኦም ዝብሉና ዘለዉ እቲ ሚኖሪቲ ተሰሚዑ እቲ ማጆሪቲ ይሰዓር ክብሉና እዮም ዝመፁ ዘለዉ። እቲ ድምፂ ውሑዳት ክስማዕ፣ እቲ 0.1 ዋላ ገለ ዘይመልእ ድምፂ እሱ ይሰማዕ፣ ነፃነት ዝበሃል ኣይንደልን ድብል ድምፂ ይሰማዕ። እቲ 99.9 ግን ከም ዘለዎ ይረሳዕ ድብሉ እዮም ድመፁና ዘለዉ። ስለዚ ነዚኦም ዕድል ክወሃቦም ዝግብኦ ይመስለንን። ዕድል ተዋሂብዎም እዩ ሓንሳእ ቀያሕ ኣድሚፆም እዮም። ኣብታ ቀያሕ ደድመፅዋ ብሰማያዊ ተረቲዖም፣ ሰማያዊ ነጊሱ ኣሎ። እሱ ዘምፅኦ ከዓ ኤርትራ ትበሃል ሃገር ተፈጢራ፣ ባንዴራና ኣብ ሙሉእ ዓለም ኣንበልቢሉ ኣሎ። ነዚ ሓቂ እዚ ክቕየር እንተ ደኣ ኮይኑ ካልእ ሪፈረንደም ኣብ ኤርትራ ምስ ዝግበር እዩ ክቕየር ዝኽእል። እንተ ደኣ ኣድላይ ኮይኑ ከማን እሱ እንተ ደኣ ህዝቢ ኤርትራ ደልይዎ፣ ከምዚ ትግርኛ ስለ ዝተዛረቡ፣ ምናልባት ኣስመራ ዕባይ ትግርኛ ተዛረብቲ ስለ ዝደለይዎ ኣይኮነን ክቕየር ዘሎ። ህዝቢ ኤርትራ እቲ ብርግጽ ከም ዜጋን ከም መንነትን ብኤርትራውነቱ ዝልለ እሱ እዩ ክቕይሮ ዝኽእል እምበር ዕዳጋ ዓርቢ ስለ ዝዓበኻ፣ ሓድሽ ዓዲ ስለ ዝዓበኻ፣ ገዛ ብርሃኑ ስለ ዝዓበኻ፣ ወይ በዚ ናይ በዓል ቪላጆን ጣባን ስለ ዝዓበኻ፣ ወይ በዚ በዓል ጎዳይፍ ዓዲ ሰጉዶ ስለ ዝዓበኻ ብኡ ዝቕየር ኣይኮነን። ከምኡ ዓይነት ድምፂ ክቕይር ኣይክእልን እዩ። ነዚ ክቕይሩ ዝኽእሉ እቶም ብሰለስተ መሰኻኽር ተኣሚኑሎም ወረቐት መንነት ድሕሪ ምውሳዶም ሪፈረንደም ዘድመፁ ብዙሓት ኤርትራውያን እሳቶም ጥራይ እዮም ክቕይርዎ ዝኽእሉ ነዚ ክንሰምዖ ዘይንደሊ ድምፂ። ስለዚ ከምዚ ዓይነት መለሲ ክመፅእ ከሎ ኣይ ቲንክ ክንቃወሞ ዝግብኣና ይመስለኒ። ንዓይ ከም ጎተና ከዓ ካብቶም ነዚ ስርዓት ዝድግፉ ዝያዳ ሕማም ዝኾኑ እዞም ድሕሪ እዚ ስርዓት እውን ነዛ ሃገር ሕማም ኩርምቲ ኮይኖም ክቕፅሉ ዝደልዩ እሳቶም እዮም ዝያዳ ንዓይ ቁርብ ዘሰክፉኒ። ምክንያቱ ዕምረ ምልኪ ምስ ዘብቅዕ ደገፍ ንምልኪ ከዓ ከብቅዕ ምዃኑ ፈልጥ፣ ሽዑ ሓደ ክንከውን ምዃንና ከም ኤርትራውያን፣ እዞም ደገፍትን እዞም ደለይቲ ፍትሕን ሓደ ደቂ ኤርትራ ክንከውን ምዃንና ኣነ ጥርጥር የብለይን። ድፈላልየና ደሎ ህላወ ምልኪ እዩ። ምልኪ ምስ ዘብቅዕ እዚ ኣብ መንጎ ደገፍትን ተቃወምትን ዘሎ ፍልልይ ሓንሳብን ንሓዋሩን ከብቅዕ እዩ። እዚ ኣብ መንጎናን ኣብ መንጎ እዞም ናፈቕቲ መግዛእቲ ዘሎ ፍልልይ ግን ድሕሪኡ እውን ዝቕፅል እዩ፣ ብድሕሪኡ እውን ዝኸይድ እዩ። ምክንያቱ ናቱ ፀገም ምህላው ምልኪ ኣብ ኤርትራ ኣይኮነን ናቱ ፀገም፣ ናቱ ፀገም ህላወ ኤርትራ ብዓባያ እዩ። ስለዚ ኣይ ቲንክ ነቶም ክስጎጉ ዘይግብኦም ሰጒጉና፣ ነቶም ክስጎጉ ዘይግብኦም ክነዛኒ ክነሳሲ፣ ኣይ ቲንክ ከምኡ ዓይነት ዕድል ክንህብን ንከምኡ ዓይነት ገንዘብና ክነጥፍእ ግዜና ክነጥፍእ ሩም ከፊትና ርእሲ ብዙሓት ኤርትራውያን ክነናውፅ ኣነ ቁኑዕ ኮይኑ ኣይስምዓንን እዩ እየ ክብል ዝደሊ። Thank you፣ የቐንየለይ።